ናክተከ ዚዮ ንሰብሐከ ንባርከከ ዚዮ ንተአምነከ ንስእለከ ዚዮ ናስተበቅዐከ ንገንነከ ዚዮ ንቀኒ ለስምከ ቅዱስ። እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመ ዝበሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለዛ መዓልቲ እዚኣ ኣብ ዕድሜና ዝወሰካና ብህይወት ብጥዕና ደው ኣቢልካ ድማ ኣብዚ ጉባኤ እዚ ክንሳተፍ ስለ ዝገበርካና ክብርን ምስጋናን ንዓኻ ይኹን። እዚ ጉባኤ እዚ ድማ ናብ ሰማይ ዘጠምተና ኣብ ሰማይ ምስ ጉባኤ ቅዱሳን ዘጸንብረና ኣብኡ ዕድል ዘኽፍለና ግበረልና። ቅዱስ እግዚኣብሔር ኣምላኽና እንጽልዮ ጸሎት ተቐበለልና። እትብለና እንመሃሮ ቃልካ ድማ ቃልካ ምዃኑ ፈሊጥና ድማ ከምቲ ክሰምዓና ንልምነካ ዘለና ንሕና ድማ ቃልካ ክንሰምዕ እስኻ ሓግዘና። ቅዱስ እግዚኣብሔር ኣምላኽና እዚ ጾም እዚ እስኻ እትሪኦ እስኻ እትቕበሎ ጾም ግበረልና። ጾመ ድሕነት ጾመ ምሕረት ግበረልና። ኩሉ ኣካላትና ካብ ሕማቕ ነገር ኣጹመና። ወደ ተወሳኢና ካብ ብርሃነ ትንሳኤኻ ብደሓነ ሰላም ኣብጽሓና። ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ስጋብ ነፍሲ ተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ኣብ ጸበባ ኣብ መከራ ኣብ ሽግርን ዘለዉ መሰሮ ፍጠረሎም። ንዓለም ኩላ ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ሚካኤል፣ ነፍሲ ኩሎም ሰማዕታት ክፍለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካል ሊቀ ካህናት ሰራዬ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ዑራን ሳርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕበናን ኣጽኒሕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። እጆም በዛ ቅድስቲ ዕለት እዚኣን ኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዝቐረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና፣ ባላህና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ማሕዊ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ እትከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ንይ ከዓ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብ ጥበብ መሃረኒ። ምእንቲ ክጸሪ ሰምዕዛ ኣጽርየኒ፣ ካብ በረድ ክጹሕ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ኣሐድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣብለካኒ፣ እንተዘይኮነስ መቕረብኩልካ ነይረ። መስዋእቲ ምራር ኣይትውህቦን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣድሓ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዘምር ዓድሉልና ቤደተር። መዝሙር 130 ሃረገወይን፣ 131 ኤልሳቤጥ፣ 132 መምህር ሳራ፣ ሶሪ፣ 133 ጴጥሮስ ፋሚሊ፣ 134 ኣቦ ቀሺ፣ 137 መምህር ተኽሉ፣ 138 ጴጥሮስ ፋሚሊ፣ 141 ረዘነት፣ 142 ስምረት፣ 146 ትምኒት፣ 147 ኣነ ከንብባየ፣ 148 ኣቦና። ናይ ቃለ ህይወት የስምዓልና ወዲ ዶክተር። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣቲ ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽንዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓተ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኣይናለም ባየስ። እሺ፣ ከመይ ኣምሲኹም? እግዚኣብሔር። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሃኒኺ ብንስሓ፣ ኦ ኣምላኸይ መሓረኒ ኣድሕነንን እናበልኪ ተማህፀኒ። ስብሃት ንኣብ ወልድ መንፈስ ቅዱስ። ክብሪ ንኣምላኽ ይኹን። ኣሜን። መዋእል ሰብ ዘይውዳእ ሓረገወይን። መዋእል ሰብ ዘይውዳእ፣ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹህ ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ ኣብቲ ሸለተኛ ከዳዕ ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ነቲ ተቐባሊ ቀረጽ ኣብ ኣብነት ብምውሳድ ኣብ ልበይ ልዕል ኣብሉለይ ኣቦኒ። ኣይረኣየንን እዩ ዘሎ። ኦኬ። እናወቃዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘኒ ወዘልፈኒ ወለዓለመ ዓለም ኣሜን። ቃለ ህይወት፣ ቃለ ህይወት የስምዓልና። ኦ ንጽሕተ ድንግል ኤልሳቤጥ። ሚዩት ኢኺ ዘለኺ ኤልሳቤጥ። ሕራይ፣ ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጎይታ፣ መምህር ሳራ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምህረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሃኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ኣብዚ ኣሌት እዚ ንዘለኣለም ተድህነናን ተቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምህረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መቆቢ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንኣኻ በዲለ እየ እሞ መሃረንን ንነፍሰይ ኣድህናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድህነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምህረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እውን ትነብር ዘለኻን ኣቦን ወድን መንፈስ ቅዱስን ንባርኸካ። ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምህረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ውዳሴ ስሉስ ቅዱስ ጴጥሮስ ፋሚሊ። ቃለ ህይወት የስምዓና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፅ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብ ንወልድ፣ ምስጋና ንኣቦን ንወልድ መንፈስ ቅዱስ ሎምን ኩሉ ሳዕን ዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ዞባ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና፣ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ምስጋና ንቅድስት ድንግል ማርያም ረዘነት። እሺ፣ ከመይ ኣምሲኹም? ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ቁሩብ ሓፍ ኣብሉለይ ግዳ። ሓጢኣትና ምእንቲ ክሓድገልና ተዘከርና። ኣሜን። Thank you. ኣሜን። መእተዊ ጸሎተ ሃይማኖት ስምረት። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓና ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃኖም ዕልልትኦም፣ ንቤተ ክርስቲያን ጽንዓት፣ ንሓጢኣት ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮምን። ኦ ጎይታይ መሓረና፣ ኦ ጎይታይ መሓረና፣ ወአኮበከ ማበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ሚካኤልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ ምሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐደማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታት ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ኣሕልፋ። ሓጢኣትና ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያት ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ቃለ ህይወት፣ ቃለ ህይወት የስምዐልና። ወና ኩሉ ተጸለየ ጸሎት ከኣ ኣብ ቅድሚ እግዚኣብሔር ቅቡል ኮይኑ መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣብ ኩሉ ኩርናዓት ዓለም ኮንኩም ብኣንቃድዎን ብጥብኣትን ትከታተልዎ ዘለኹም፣ ርሕሩሕ ፈጣሪና ክሳብ ሕጂ ብደሓነ ሰላም ዓቂቡ ብኸምዚ ዝመሰለ ቅዱስ ጉባኤ ንኽንራኸብ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንዓኻትኩም ከኣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ቅዱስ እግዚኣብሔር ኣምላኽና ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 7 ኢና ርኢና። ኣብዚ ምዕራፍ እዚ ብሕጽር ዝበለ ኣብ ሰለስተ ንኡሳን ኣርእስቲ ዝተኸፋፈለ ርኢና። እቲ ቀዳማይ ካብ ሕጊ ኦሪት ሓራ ምዃን ዝብል እዩ። እቲ ካልኣይ ሕግን ሓጢኣትን እንታይ እዩ ዝምድኖም፣ እንታይ እዩ ፍልልዮም፣ ንሕጊ በየናይ እንተኸድናዮ እዩ ንበረኸት ዝኾነና፣ ንሕጊ በየናይ እንተፍረስናዮ ኢና ፈራዲና ዝኸውን ብሰፊሕ ርኢና። ብድሕሪኡ እቲ ሳላሳይ ኣብ ውሽጢ ህይወት ሰብ ዘሎ ቃልሲ ዝብል እዩ ማለት እዩ። ስለዚ ጽሟቕ ጸሚቖም ኣቕሪቦምልና መምህር ተኽለማርያም፣ ብድሕሪኡ ኣንቢብና ርኢናዮ። ከም ፈቓድ እግዚኣብሔር ሎሚ ከምቲ ብዝሓለፈ ግዜ ቅድም ተነቢቡስ ደሓር መግለጺ እንደ ዝወሃብ ዝብል ካብ ጉባኤ ሓሳባት መጺኡ፣ እዚ ኸዓ ቅቡል ብምዃኑ ሕጂ እውን ከምኡ ኢና ክንገብር። ሎሚ ንሕና እንተለና ኣምላኽ ከዓ እንተፈቐዶ ኣብ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 8 ኢና ክንርኢ። እዚ እውን ሰለስተ ኣርእስቲ ኣለዎ። እቶም ከተንብቡ ዝጥዕመኩም ተዳሃይኒ ወይ ምልክት ግበሩለይ። እቲ ቀዳማይ ኣርእስቲ ካብ 1 ክሳብ 17 ዘሎ ካብ መንፈስ ቅዱስ ዝርከብ ህይወት ይብል ኣሎ። ኣብቲ ናይ ትርጓሜ ብዙሕ ኣርእስታት ኣለዎ። ምስቲ ሒዝናዮ ዘለና ኣብ ክኸደልና ግን ካብ 1 ክሳብ 17 ካብ መንፈስ ቅዱስ ዝርከብ ህይወት ይብል። ካብ 18 ክሳብ 30 ዘሎ ዝመጽእ ክብሪ። እዚ ዓለም እዚ ምስ ሓለፈ እቲ ኣብዚ ዓለም እዚ ዘጋጥመና ምእንቲ ወንጌል፣ ምእንቲ ሓቂ፣ ምእንቲ ጽድቂ ዘጋጥም መከራን ምእንቲ ጽድቂ ኢልና ንዝኸፈልናዮ ዋጋ ዝመጽእ ክብርን ዘይመዛዘን ምዃኑ፣ እዚ ምድራዊ እቲ ሰማያዊ፣ እቲ ሓላፊ እቲ ነባሪ፣ እቲ ዝረአ እቲ ዘይረአ ምዃኑ ኣስፊሑ ገሊጽዎ ኣሎ። እቲ ሳልሳይ ከዓ ፍቕሪ እግዚኣብሔር ዝብል ካብ 31 ክሳብ 39። ስለዚ ኣብታ ቀዳመይቲ ካብ 1 ክሳብ 17 ዘሎ ካብ መንፈስ ቅዱስ ዝርከብ ህይወት ትብል ከተንብቡ ዝጥዕመኩም ግዜ ዘለኩም። እቶም ከነንብብ ንኽእል ግዜ ዘለና ዝጥዕመና ምልክት ግበሩለይ። እታ ሳልሰይቲ ፍቕሪ እግዚኣብሔር ኣነ ከንብባ ሓፃር ስለ ዝኾነት። ብጣዕሚ ጽቡቕ፣ ብጣዕሚ ጽቡቕ ኣዴና ኤልሳቤጥ። ሓፂር እየ ዝፈታ። ኣለኹ። ኣቤት። ኣነ ኣለኹ። ትምኒት። ሕራይ ማማ ትምኒት። ሕራይ፣ ኣየነይቲ ኢኺ ተንብቢ ትምኒት ሓፍትና? ደስ ዝበለኩም። እሺ። ሃብኩም። ሕራይ። ካብ መንፈስ ሕራይ። ቅዱስ። ሕራይ፣ ካልኦት? ካልኦት? ኣነ ከንብብ እኽእል እየ፣ ኣቦይ መርጌት። ሕራይ፣ መምህር ሳራ፣ እታ ቀዳመይቲ ሂበክን ኣለኹ። ካብ 1 ክሳብ 17። ሕራይ። ሓብትና ትምኒት ከዓ ካብ 18 ክሳብ 30 ዝመጽእ ክብሪ ዝብል ዘሎ። እሺ። ሕራይ፣ ቀጽላ መምህር ሳራ። ኦኬ፣ ከውፅኣ። ሕራይ፣ ካብ ሼር መንፈስ ኣይገበርኩሞን ኣቦይ መርጌታ። ኦኬ፣ ኦኬ። እወ፣ እወ፣ ሕጂ ተረዲእኒ። እግዚኣብሔር ይደግፍኩም ኣቦይ መምህር ተኽሉ። ኣሜን። ካብቲ መጽሓፍ ከንብቦ። ደሓን ሸር ምግባርና ኣይተርፈናን ስለ ዝኾነ ካብዚ ከዓ ክተንብቦ ትኽእላ ኢኻ። ሕራይ። ይቕሬታ። ሕራይ። ሮሜ ምዕራፍ 8 ቁጽሪ 1። እወ፣ እምበኣር፣ በስመ ኣብ። እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣት ሞትን ሓራ ኣውፂኡንን እዩ እሞ፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ፣ ኣምላኽ ንወዱ ብምስሊ ሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነነ። ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ንስኻትኩም ግና መንፈስ ኣምላኽ ሓዲሩኩም እንተ ኣልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተ ኣልዩ ግና እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቁ ህይወት እዩ። እቲ ንኢየሱስ ካብ ሞታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና እቲ ንክርስቶስ የሱስ ካብ ሞታት ዘተንስኦ ንሱ ነቲ መዋእቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈሱ ገይሩ ህያው ክገብሮ እዩ። እምበኣርሲ ኣሕዋተይ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተተቐቢልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕዳኡ ኣይኮናን። ንስኻትኩምሲ ነቲ ብእኡ ጌርና ኣባ፣ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ከኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ኣሜን። ውሉድ ካብ ኮንና ኸ ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተ ጸገብናስ ምስኡን ክንነብር ኢና። ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና መምህር ሳራ። Thank you። ኣሜን፣ ኣሜን። ሕራይ ቀጽላ፣ ትምኒት ሓፍትና። እሺ፣ ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዘመጽእ ዘሎ ክብሪ ከም ዘመዓራርዮ እኣምን ኣለኹ። እቲ ፍጥረት ንኸንቱ ተገዚኡ ኣሎ፣ ስለቲ ብተስፋ ዝግብኦ እዩ እምበር ብፍቓዱስ ኣይኮነን እሞ፣ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁርን ቅልውላው ከም ዝሓዞን ንፈልጥ ኣለና እሞ፣ ንሱ ጥራይ ከኣ ኣይኮነን። ንሕና በኹርነት መንፈስ ዘለና እውን መሰል ውሉድነት ማለት ምድሓን ስጋ እናተጸበና ብውሽጥና ነስቆርቁር ኣሎና። ነቲ ዝረኣናዮስ ተስፋ ዝገብሮኸ መን ኣሎ? ብተስፋ ኢና ድሒንና ዘለና እሞ፣ ነቲ ዝረአስ ተስፋ ምግባሩ እዚ ተስፋ ኣይኮነን። ነቲ ዘይንሪኦስ ተስፋ እንተገበርናዮ ግና ብትዕግስቲ ንጽበዮ ኢና። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር ባህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ነቶም ኣምላኽ ዘፍቅሩ ከም ምኽሩን ተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። ነቶም ደቆም ዝፈልጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንኣታቶም ከኣ ጸውዖም። ነቶም ዝጸውዖም ንኣታቶም ድማ ኣጽደቖም። ነቶም ዘጽደቖም ንኣታቶም እውን ኣኽበሮም። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነ መን እዩ ዝቃወመና? ቃለ ህይወት፣ ቃለ ህይወት የስምዓልና ማማ ትምኒት። ኣዴና ኤልሳቤጥ። ሕራይ። 31። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃበ እምበር ዘይነሓፎ ከመይ ደኣኸ ምስኡ ኩሉ ዘይህበና? እንታይ ምስኡ ኩሉ ዘይህበና? እወ። ከመይ ደኣኸ ምስኡ ኩሉ ዘይህበና? ነቶም ሕሩያት ኣምላኽሲ ኪኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንንከ መን እዩ? ክርስቶስ የሱስ እቲ ዝሞተ፣ ክርስቶስ የሱስ ክርስቶስ እቲ ዝኹንንከ መን እዩ? ክርስቶስ የሱስ እቲ ዝሞተ፣ ኤረ ካብ ምዉታን እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ንሓረዲ እውን ተቖጺርና ዝብል ጽሑፍ ዘሎ? ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሒ ዶ፣ ወይስ ሰይፊ? ሞት ኮነ ወይ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ኣሜን። የቐንየለይ። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ኩልኹን ዘንበብክን ከኣ ሴተ ጻድቃን ዓስበ እቶታ ንኽፈልክን። እምበኣር ካብዚ ቀጺልና ሓውና መምህር ተኽሉ ናይ ምዕራፍ 8 መልእኽቲ ሃዋርያ ቅዱስ ናይ ሰብ ሮሜ እዚ ሕጂ ከነንብቦ ዝጸናሕና ጽማቕ መግለጺ ከቕርቡልና እዮም። ንመምህር ተኽሉ መንፈስ ቅዱስ ዝዛረበሉ ኣንደበት ክህበልና፣ ንዓና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ኣውደ ምህረት ንሓውና መምህር ተኽሉ። የቐንየለይ ኣቢ መርጌታ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቦታተይ ካህናት ካብ ሓጢኣተይ ፍትሑኒ፣ ኩልኻትኩም ተሳተፍቲ ናይዚ ጉባኤ ኸኣ ኣብ ጸሎትኩም ዘክሩኒ። ከምቲ ኣቦና ኣቦይ መርጌታ ኣብቲ መእተዊ ዝበልዎ፣ ከም ፍቓድ እግዚኣብሔር ምዕራፍ 8 ሮሜ ናብ ሰብ፣ መልእኽቲ ሃዋርያ ጳውሎስ ሮሜ ምዕራፍ 8 ክንርኢ ኢና። ኣብቲ ምዕራፍ 7 ዝገለጾ ሃዋርያ ጳውሎስ ብዛዕባ እቲ ባርያ ሕጊ ዝብል፣ እተን ሕግግታት እውን ቅድሚ ሕጂ ጠቒስናየን ነርና ኢና። እንታይ ዓይነት ሕግታት ከም ዘለዋ ድሓር ከርእየኩም እየ። እንታይ እንታይ ኣብ each chapter ሲ ናይ ሕጊ ናይ ሕጊ እንዳበለ ይኸይድ እዩ። ኣብዚኣ ከዓኒ ናይ ሕጊ ባርያ ዝነበረት ኣብታ ዝሓለፈት ምዕራፍ 7 ነይሩ ማለት እዩ። ዝኾነ ስጋ ዝለበሰ ሰብኣይ ዘሎ መዋጥር ገሊጹ ኣሎ። ኣብ መወዳእታ እታ ምዕራፍ ሃዋርያ ጳውሎስ ብዛዕባ እቲ ኣምላኽ ብኢየሱስ ክርስቶስ ኣቢሉ ወዲ ሰብ ዝረኸቦ ሓርነት ጠቒሱ ኣሎ። ከምኡውን ብክርስቶስ ካብ ሓጢኣት ሓራ ብዛዕባ ምዃን ብዝርዝር ገሊጹ ማለት እዩ ኣብቲ ምዕራፍ 7። ሕጂ እታ ምዕራፍ 8 ክንቅጽል ኢና። ኣብ ክርስቶስ ብድሕነቱ ማለት እዩ ካብ ሓይሊ ኩነኔ ሓርነት ከም ዘሎ ይገልጽ። ምስ ክርስቶስ ተደኣ ተጸጊዕና ሓርነት ከም ዘሎ ይገልጽ ማለት እዩ። መንፈስ ቅዱስ ኣብቶም ንክርስቶስ እተቐበልዎን ደቁ ዝኾኑን ስለ ዝነብር መንፈስ ቅዱስ ኣብ ህይወትና ይሕግዘና። ወልዱ ስለ ዝኾንና ወይ ከዓ ውሉዱ ስለ ዝኾንና እቲ ክብሪ ኣባና ክግለጽ ንመንግስተ ሰማያት ከዓ ወረስቲ ክንከውን ኢና። ወረስቲ መንግስተ ሰማያት ክንከውን ኢና ማለት እዩ። ከምቲ ኣብ ዮሃንስ እውን ድብሎ እቶም ዝኣመኑሲ ውሉድ ኣምላኽ ክኾኑ መሰል ሃቦም ይብል። ሕጂ መሰል ኣለና፣ ውልድነት ከዓ ተዋሂብና ኣለና ማለት እዩ። ኣዳፕሽን። ፍልልይ ብስጋ ዝለበሰን ሰብኣይን ምስ መንፈሳዊ ሰብኣይን እንታይ እዮም ፍልልዮም? ስጋዊ እንተ ደኣ ኮይናስ እንታይ ኢና? መንፈሳዊ እንተ ደኣ ኮይና፣ እዚ ዝብል ዘሎ ነቲ ሰብ እዩ። ስጋዊ ሰብ እንታይ ይሓስብ? መንፈሳዊ ሰብ ከኣ እንታይ ይሓስብ? ብክርስቶስ ንዝኣምን ኩነኔ ኣይክወርዶን እዩ። ምክንያቱ ኣብ ክርስቶስ ስለ ዝተጸጋዕና፣ ዕዳና ስለ ዝተኸፈልነና ኣብ ኩነኔ ኣይንኣቱን ኢና። ብመንገዲ ኣምላኽ ብመንፈስ ስለ ንጓዓዝ ማለት እዩ። እቲ ኩሉ ትእዛዛቱ ስለ ንፍጽም በቲ ዝሃበና ማለት እዩ። በቲ ክርስቶስ ዝህበና ሓይልስ ንኩሉ ክኽእሎ እየ እናበልና ስለ ንጓዓዝ ኩነኔ ኣይመጽን እዩ ናባና። ስለዚ ስለምንታይ ዘይንኹነን? እዚኣ ኸኣ ብምኽንያት ሕጊ መንፈስ። እም ሕጊ መንፈስ ከኣ ናይ ሰናይ ምግባር ጥራሕ እዩ። ካብ ሕጊ ሓጢኣት ሞት ወይ ከኣ ኣብቲ ስጋዊ ዝኾነ ሓራ ስለ ዝወጻና ዕዳና ተኸፊሉልና እዩ። ስለዚ ኣብቲ ሕጊ ህይወት ተባሂሉ ዝጽዋዕ ንነብር። እዚ ኸኣ ኣብ ብሉይ ኪዳን ሓራ ከውጽኣና ኣይከኣለን። ምኽንያቱ ሕጊ ሙሴ እንተ ደኣ ተጋጊኻ ትመውት፣ ሓጢኣት ተጌርካ ትመውት። ኣብ ሕጊ እዚ ጸጋ ግን፣ ሕጊ መንፈስ ግን፣ ዋላ እንተ ተጋገኻ፣ ተጣዒስካ እንተ ደኣ ተመሊስካ፣ ህይወት ክትረክብ ትኽእል እያ ማለት እዩ። ልክዕ ከምዚ ሕጂ ንገብሮ ዘለና፣ ተጣዒስካ ወይ ከዓኒ ቅዱስ ቁርባን ወሲድካ፣ ተነሲሕካ እንተ ደኣ ተመሊስካ፣ ህይወት ክትወሃብ ትኽእል ኢኻ ማለት እዩ። ስጋዕ ትመውት። ኩሉ ግዜ ከዓ እቲ ንስሓ ኩሉ ግዜ ክኸውን ኣለዎ ዝብሉና ኣቦታትና፣ እቲ ቅዱስ ቁርባን ኩሉ ግዜ ክኸውን ኣለዎ ዝብሉና ከዓ ነዚ እዩ። ምክንያቱ ቀጻሊ ህይወት ምስ ክርስቶስ መታን ክህልወና። ሕጊ ሙሴ ድኹም ዝኾነ ሕጊ ዘይኮነሲ ብስጋ ብሕጊ ሓጢኣት እዩ። ሕጂ ሕጊ ሙሴ ድኹም ኣይኮነን፣ ምክንያቱ ካብ መንፈስ ቅዱስ ስለ ዝመፀ፣ ካብ ኣምላኽ ስለ ዝመፀ ድኹም ኣይኮነን። ብሕጊ ዘይኮነ ብስጋ ግን በቲ ሕጊ ሓጢኣት ይወድቕ ማለት እዩ። ስለዚ ሓጢኣት ስጋ ክርስቶስ መለኮታዊ ስለ ዝኾነ ሓጢኣት ዘይብሉ ፍጹም ሰብን ፍጹም ኣምላኽን እዩ፣ ክለግቦ ኣይክእልን እዩ። ንሕና ከዓ ምስ ክርስቶስ ተደኣ ኮይንና ማለት እዩ፣ ንዓና እውን ሓጢኣት ክረግበና ኣይክእልን እዩ። ምእንቲ ሓጢኣትና ንሓጢኣት ንምኹናን ንምቕታልን ካብ ሓይሊ ሓጢኣት ሓራ ኣውፅኣና። እዚ ከዓ ብክርስቶስ እዩ። ንሓጢኣትና ኣብ ስግኡ ብምፃር ከም መስዋእቲ ሓጢኣት ኣብ መስቀል ብምሟትን ኮነኖ። ዕዳና ይኽፈለልና። እዚኣ እታ ጀስቲፋይ ትበሃል ከዓኒ ተኸፊሉለይ እዩ ዕዳይ። ሓራ እየ፣ ሓራ ወፂአ እየ ንብል። ሕጂ በቲ ኣባና ዘኽብረና መንፈስ ቅዱስ ኣቢልና ነቲ ጽድቃዊ ብቕዓት ነቲ ሕጊ ከነማልኦ ንኽእል ኢና። ውልድነት መሰል ምስ ተዋሃበና ማለት እዩ፣ ኩሉ እቲ በረኸት ንረክቦ። ፍልልይ መንፈሳዊ ሰብን ስጋዊ ሰብን። እቲ ስጋዊ ዝለበሰ ኣብ ናይ ዓለምን ስጋን ነገራት እዩ ዝሓስብ፣ ምክንያቱ ናይ ስጋ ጥራሕ እዩ ዝሓስብ። እቲ መንፈሳዊ ሰብ ግን ኣብ ናይ ሰማያውን ወይ ሰማይን መንፈስን ነገራት እዩ ዝሓስብ። ስጋ ዝለብሰ ኣእምሮ ናይ ሞት ይመርሕ። ብስጋዊ እንተ ደኣ ትነብር ኮንካ ናብ ሞት ኢኻ ክትከይድ ማለት እዩ። መንፈሳዊ ኣእምሮ ግን ናብ ህይወትን ሰላምን ይመርሕ። ስጋዊ ኣእምሮ ንኣምላኽ ስለ ዘይግዛእ ምስ ሕጊ ኣምላኽ መጻርርቲ እዩ። እቶም ስጋ ዝለበሱ እውን ከይተረፈ ብሰንኪ እቲ ዘኽብርዎ ዘሎ ሕጊ ስጋን ሓጢኣትን ከምኡውን ብሰንኪ እቲ ዘታልሎም ዘሎ ሕጊ ስጋ ሓጢኣት ሕጊ ኣምላኽ ክግዝኡ ኣይክእሉን እዮም። ምክንያቱ ኣብቲ ስጋዊ ስለ ዝሓስቡ እቲ መንፈሳዊ ኣይረኣዮምን እዩ፣ ንዕኡ ከዓ ክገብርዎ ድልየት የብሎምን ማለት እዩ። እዚ ከዓ ብድልየትና ንገብሮ ማለት እዩ። ስለዚ ንኣምላኽ ክሕጉሶ ኣይክእልን እዩ ወይ ከዓ ኣይክእሉን እዮም። እቶም ዝተጠመቑን ዝኣመኑን መንፈስ ቅዱስ ኣብኣቶም ሓዲሩ ዘሎ ግን ከምኡውን ንዕዮ መንፈስ ቅዱስ ዘይቃሙ መንፈሳውያን ደኣ እምበር ስጋ ዝለበሰ ኣይኮኑን። እቶም ንኣምላኽ ዘምልኽዎ፣ እቶም ንኣምላኽ ዝስዕብዎ ግን እዚኣቶም እዮም፣ እቶም መንፈስ ቅዱስ ዝለበሱ ማለት እዩ፣ መንፈሳውያን ዝኾኑ። እቶም መንፈስ ኣምላኽ ዘይብሎምን ዘይኣምኑን ዘይተጠመቑን ወይ ንዕዮ መንፈስ ዝቃወሙ ናቱ ኣይኮኑን፣ ናይ ኣምላኽ ኣይኮኑን፣ ናይቲ ጸላእ ሰናያት እዮም ማለት እዩ። ክርስቶስ ኣባና እንተልዩ ናይ መንፈስ ቅዱስ ውልድነት ስለ ዘሎና ምስኡ ሓደ ኢና። እዚኣ ኸዓ ማሪቆስ 10 ፍቕዲ 8 ትብል፣ ኣብቲ ናይ ቃል ኪዳን ማለት እዩ። ክልቲኦም ሓደ ስጋ ይኾኑ፣ ስለዚ ድማ ሓደ ስጋ እዮም እምበር ክልተ ኣይኮኑን። ሕጂ ምስ ክርስቶስ ሕብረት ኣለና። ኮሚኒየን ዝበሃል ከዓ፣ እቲ ኮሚዩን ዝበሃል እዚ ናይ ቤተክርስትያን ኮሚኒየን ተባሂሉ ዝፅዋዕ ወይ ከዓ ኣብ ቅዱስ ቁርባን ተባሂሉ ዝፅዋዕ ከዓ ኮሚዩን ብሓደ ሕብረት ማለት እዩ። ስግኡን ደሙን ምስ ወሰድና ሕብረት ይህልወና። እዚኣ እያ ከዓ እታ ሕብረት ትበሃል ማለት እዩ። እቲ ስጋ፣ ስጋ ዝለበሰ ሰብኣይ ማለት እዩ። ምኽንያት ሓጢኣት ምዉት እዩ። ምስ ሓጢኣት ሓይሊ ኣይክህልወናን እዩ። ግዝኣቱ ኢና ንኸውን። ግዝኣት ሸይጣን ስለ ንኸውን፣ ግዝኣት እቲ ጸላእ ሰናይ ስለ ንኸውን ሓይሊ የብልናን። መንፈስ ግን ህይወት እዩ። መንፈስ ቅዱስ ዝለበሰ ግን ህይወት እዩ። ነዚ መንፈሳዊ ሰብ ከዓ ህይወት ይህቦ። ብምኽንያት ጽድቂ፣ ጸጋ ኣምላኽ ሕጂ ኣብ ክርስቶስ ዝከኣል እዩ። እቲ ኩሉ ንዓና ተዋሂቡና ዘሎ ክንገብር ንኽእል ማለት እዩ። ውሉዱ ምስ ኮንና፣ ውሉዱ ከይኮንና ግን ዋላ ሓንቲ ክንወርስ ኣይንኽእልን ኢና። ምኽንያቱ ኣቦ ንውሉዱ እዩ ዘውርስ እምበር ንባርያ ከውርስ ኣይክእልን እዩ። እቲ ኣባና ዝነብር መንፈስ ትንሳኤ እዩ። ስለዚ ካብ ሞት ሓጢኣት የተንስኣና፣ ንመዋቲ ህይወትና እውን ከተንስኦ እዩ። ሕጂ ልክዕ ከም ክርስቶስ ክንትስእ ኢና፣ ብሓድሽ ህይወት ኢና ክንትስእ ማለት እዩ። ነቲ ስጋይ ኣብ ኣካለይ ምምጻእ ክርስቶስ፣ ትንሳኤ ሙታን ማለት እዩ። በቲ ክርስቶስ ዝሃበና ሓይሊ ሕጂ ግዝኣት ስጋ ኣይኮንናን፣ ግዝኣት መንፈስ ኢና። ቅድሚ ሕጂ እውን ርኢናዮ ነርና። ሓደ ሰብሲ እንተ ደኣ መስተ ሰትዩሲ እቲ መስተ እዩ ዝቋጻጸሮ። ዋላ ገዝኡ ክኸይድ ከሎ እውን ቅድሚ ሕጂ ከምኡ ኢለ ነይረ፣ ተሲኡሲ ትኽ ኢሉ ክኸይድ ኣይክእልን እዩ፣ ሰንከልከል እንዳበለ እዩ። ምኽንያቱ ንሱ ኣይኮነን ዝቋጻጸራ ዘሎ እታ ነብሱ፣ እቲ መስተ እዩ ዝቋጻጸሮ። እዚ ከዓ ንሕና ከዓ መንፈስ ቅዱስ ምስ ሓደረና እቲ መንፈስ ቅዱስ እዩ ክቋጻጸርና፣ ሰናይ ጥረ ነገር ኢና ክንገብር ማለት እዩ። ብኣንጻሩ ከዓ ተሪእናዮ እንተ ደኣ ግዝኣት ናይ ጸላእ ሰናያት ኮይንና ከዓ ናቱ ጥራሕ ኢና ክንገብር ማለት እዩ። ብመንፈስ ካብ ሓይልን ኩነኔን ሓጢኣትን ብትንሳኤ ኣካላት ሓራ ምዃንና ይገልጽ ማለት እዩ። ብስጋ ክንመላለስ የብልናን፣ ከምኡ እንተጌርና ክንመውት ኢና። ምኽንያቱ ናብቲ ክንከይድ የብልናን። ብህይወት ምእንቲ ክንነብር ግና ግብሪ ስጋ፣ ሓጢኣት፣ ትምኒት ስጋ ክንቀትሎ ኣለና፣ ክንቀትሎ ይግብኣና። ካልእ ብህይወት መንፈስ ቅዱስ ከዓ ህይወት ውልድነት ማለት እዩ፣ ኣዳፕሽን ኣለና። ሕጂ መንፈስ እቲ ሕጊ ፍርሃት ወይ ከዓ ፍርሂ መቕጻዕቲ እዩ። እዚ እቲ ናይ ሕጊ ማለት እዩ፣ ናይ መንፈስ ቅዱስ ዘይኮነ ናይ ስጋዊ ዝኾነ ማለት እዩ። እዚ ከዓ መንፈስ ባርነት እውን እዩ። ሕጂ ግና ውሉድ ኢና፣ ውሉድ ኣምላኽ ኢና። ንኣምላኽ ከዓ ብመንፈስ ቅዱስ ኣቢልና ኣባ ወይ ከዓ ኣቦ ከምቲ ዝተነበበልና እናበልና ኢና ንፅውዕ። ምክንያቱ ኣቦና እዩ። ሕጂ ወሊድና እዩ፣ ኣዳፕት ገይሩና እዩ። ምስቲ ኣብ ውሽጥና ዘሎ መንፈስ ቅዱስ ኮይንና ውሉድ ኣምላኽ ምዃንና፣ በዚ ከምዚ ከዓ ኣብ ኣፍ ክልተ መሰኻኽር ከም ዘለና ንምስክር። እዚ ከዓኒ ንሕና ማለት እዩ። እቲ ካልኣይ ከዓ መንፈስ ቅዱስ ኣብ ውሽጥና ዘሎ ይምስክረልና። መንፈስ ቅዱስ ኣብ ውሽጥና ዘሎ ከዓ ይምስክረልና፣ ንሕና ናይ ውሉድ ኣምላኽ ምዃንና፣ ውሉድ ኣምላኽ ወረስቲ መንግስቲ ኣምላኽ ምዃንና ከዓ ክብርን ንግስነትን ምስ ክርስቶስ እቲ ሓደ ወዱ እዮም ንዓና ይህብና፣ ይሕውሰና ማለት እዩ። ምስኡ መከራ እንተ ደኣ ኣሕሊፍና፣ መከራ እንተ ደኣ ኣሕሊፍና፣ ናብ ሞቱ ምስ ተሰቐልና፣ ምስኡ ንስቀል፣ ንሓጢኣትና ምዉታት ንኸውን ማለት እዩ። ምስኡ ድማ ንቕበር፣ መስቀል ድማ ብህይወት ንጸውር ክንነብር ከለና ማለት እዩ። ኣብ ክብሪ ክንሳተፍ ከዓ ንኽእል ብጸግኡ። እዚ ነገራት እዚ ከይገበርና ግን ንሕና ውሉዱ ክንከውን ኣይንኽእልን። ሓንሳእ መሰል ምስ ሃበና ኣብኡ ክንነብር ኣለና፣ ካብኡ ክንእለ የብልናን። ምስኡ ንመውት፣ ምስኡ ንስቀል፣ ምስኡ ከዓ ንትስእ፣ መስቀልና ጼርና ከዓ ስጋዕ መወዳእታ ከዓ ንጸንሕ ማለት እዩ። እዚ ከዓ ብጸጋ ኣምላኽ እዩ፣ ብሓይልና ኣይኮነን ዝኸውን። ኣብ መንጎ እቲ ካልኣይን ምምጻእን ክርስቶስን ብኽብርን ምስቲ መከራን ዋላ ሓንቲ ምምስሳል የልቦን። ብምልእቲ ዓለም ነቲ መግለጺ ትንሳኤ ሙታን ክብሪ ደቂ ኣምላኽ ብሃንቀውታ እያ ትጽበዮ ዘላ። ንሕና ከምቲ ንብሎ ማለት እዩ፣ ከምቲ መዓልታዊ ጸሎትና ንብሎ። ኣብ መዓልታዊ ጸሎትና እንታይ ኢና ንብላ? ትምጻእ መንግስትከ እንዳበለ፣ መንግስትኻ ትምጻእ፣ መንግስትኻ ትምጻእ እንዳበልና ኢና ጸሎት ንገብር። ምክንያቱ ንዓ ኢና ብሃንቀውታ ንጽበያ ዘለና። ንሕና ጥራሕ ደይኮንና ከዓ ዓለም ምሉእ እዩ ዝጽበያ ዘሎ። እዚ ድማ ነቲ ንመጻኢኡ ምስ ናይ ሰብ ብምስጢር ዘተሓሓዞ ኣምላኽ ብምምጻእ እዩ ተፈጺሙ። ምስ መጸ ከዓኒ ንሕና ናይ ብሓቂ ውሉዱ ምዃንና፣ ኣንቱም ብሩኻት ንዑ ናብ የማን ንበሃል ተስፋ ንገር። እታ ቃለ ህይወት የስምዓልና ድብሉና ኣቦይ መርጌታ ኩሉ ግዜ፣ ኣቦና እውን ኣቦይ ቀሺ ከምኡ ዝብሉና ሲ ንዚኣ ማለት እዩ። ንዓኣ ክንሰምዕ ቃለ ህይወት የስምዓና። እታ ናይ ህይወት ናይ ብሓቂ ህይወት ክህበና ሽዕኡ ተስፋ ንገብር፣ ብተስፋ ከዓ ንፅበ። ቅድሚ ልደተ ክርስቶስ ተስፋ ኣብ ዝወደቐ ባይታ እያ ተሪፋ ነይራ። ምክንያቱ ተስፋ ዝበሃል ኣይነበረን። ሰናይ ነገር ተጌርካ ትነብር፣ ተሓጢእካ ከዓኒ ትቕተል። ዳትስ ቅድሚ ክርስቶስ ማለት እዩ። ምክንያቱ ንንስሓ ዝኸውን እውን የብልካ። ኣብቲ ናይ ኦሪት ዝነበረ ማለት እዩ፣ ቅድሚ ክርስቶስ። ብክርስቶስ ንዝወደቐ ሰብ ናይ መወዳእታ ድሕነት ከም ዝህሉ መብጽዓ ተገብረ። ፍጥረት ከኣ ነዚ ተስፋ እዚ ከም ተኻፋሊ ገይሩ ተወኪሉ ኣሎ። ንሕና ድሕሪ ክርስቶስ ኩሉ ግዜ ተስፋ ኣለና። ዋላ እንተሓጣእና እውን፣ ዋላ ተወደቕና ክንትስእ ኣለና። ኩሉ ግዜ ንወድቕ ንትስእ፣ ንወድቕ ንትስእ፣ ከምኡ ኢልና ስጋዕ መጨረሻ፣ ከምኡ ኢልና እንድሕር ተቃለስና፣ እቲ መንፈስ ቅዱስ ኣብ ውሽጥና ዘሎ ከዓ ክሕግዘና እዩ። እዛ ሕጂ ዘላ ስጋ ባርነት ብልሹት እያ። ምክንያቱ እሳ እያ ተሕጣና ደላ ከዓ ንዓኣ ግን ክንቋፃፀራ ክንክእል ኣለና። ተስፋ ካብ ባርነት ናይ ሓርነት ብክብሪ ምድሓን እዩ። በታ እቲ ክብሪ እተገለጸላ መዓልቲ ኩሉ ክሕደስ እዩ። ኣብ ውሽጥና ከዓ ክሕደስ መዓስ እያ? ኩሉ ግዜ። ምክንያቱ እንተ ደኣ ተቐቢልናዮ ሓደሽቲ ኢና ንኸውን። ኣብታ ጥምቀት ሓደሽቲ ውሉድ ኢና ንኸውን። ምክንያቱ መሰል ይህልወና፣ ውሉድነት ኣምላኽ ይህልወና። ካብ ሽዑ ጀሚርና ንሕና ከየቋረጥና ኩሉ ግዜ ድብልና ብኣቦታትና ቅዱስ ቁርባን ክትወስዱ ኣለኩም፣ ኩሉ ግዜ ምስኡ ክትነብሩ ኣለኩም። ኮምዩን ክንገብር ኣለና፣ ሓደ ኣካል መታን ክንከውን ማለት እዩ። ዓለም ንድሕነት ተቆፃፂራ እያ ዘላ። ዓለም ጥራይ ዘይኮነት ተስቆርቁር ወይ ከዓ ተስቆርቁር ዘላሲ፣ ኩሎም ክርስትያን በኹሪ መንፈስ እኳ እንተ ኣለዎም እህህ ይብሉ ኣለዉ። እዚ ከዓ ውልድነት ክሳብ እንረክብ ንጽበ ርስቲ ኣይተቐበልናን። ሙሉእ ምግላጽ ደቂ ኣምላኽ ምዃንና ገና ኣይተጋሃደን። ኣብ ትንሳኤ ሙታን ኣጸቢቑ ክገሃድ እዩ። እዚ እውን ተጋሂዱ እዩ። ንሕና ናብኡ እንተ ደኣ ቀሪብና ማለት እዩ። ግን ከምታ ኩሉ ግዜ ንብላ፣ ንሕና ድሒንና ኢና፣ ንድሕን ኣለና፣ ክንድሕን ከዓ ኢና። እቲ ፕሮሰስ ምዃኑ እዩ። ድሕንነት ወይ ከዓ ድሕነት ሰብነትና ሙሉእ ብሙሉእ ውልድነት ምስ ረኸብና፣ እዞም ድኹማትን ዝሞቱን ኣካላት ኣይክህልውናን እዮም። የግዳስ መንፈሳዊ ኣካላት እዩ ዝህልወና። ኣብቲ ፕሮሰስ ስለ ዘለና፣ ኣብቲ መጨረሻ ግን ድሕነት ምስ ተቐበልና ካልእ ህይወት እዩ ክህልወና ማለት እዩ። ልክዕ ከምቲ ኣብ ራእይ ዮሃንስ ዝብሎ፣ ከምቶም ቅዱስ ቅዱስ ዝብሉ ፃዕዳ ክዳን ተኸዲኖም ንዓኣቶም ኢና ክንመስል ማለት እዩ። እዚ ከዓ ተስፋና፣ ተስፋ ንገብሮ ከዓ ነዚ እዩ። መንግስትኻ ትምፃእ እንዳበልና ንፅበ ከዓ ነዚ እዩ። ክርስትያን ምስ ኮንና ደሓንና። ምክንያቱ ናብ ክርስቶስ ምስ ተፀጋዕና፣ ምስ ተጠመቕና ደሓንና። ኩሉ ፍረ ድሕነት ስለ እተቐበልና ዘይኮነስ ተስፋ ክንገብር ከኣልና። ንድሕነት ስጋና እውን ከይተረፈ ክርስትያን ብተስፋ እዩ ዝነብር። እዚ ከዓ ብተስፋ ስለ ንነብር ኩሉ ግዜ ማለት እዩ። ግን ስራሕ ኣምላኽ እንዳሰራሕና፣ በቲ መንፈስ ቅዱስ ዝመርሓና ብኡ እቲ ድግባኣና እንዳገበርና ማለት እዩ። ተስፋ ምሉእ ድሕነት እኳ እንተ ኣሎና፣ ብተስፋን ብትዕግስትን ንመንግስቲ ኣምላኽ ንጽበያ። ትምጻእ መንግስትከ፣ ኣብታ ናይ ዓንተወይ ዝነበረት ከዓ ትደጋገም ማለት እዩ። ነዚ ደይንሪኦ ተስፋ እንተጌርና ግና ብትዕግስቲ ንጽበዮ። ብትዕግስቲ ምጽባይ ግቡእ ኣረኣእያ መንፈሳዊ ህይወት እዩ። ሕጅስ ሎማዓንቲ ትኾነለይ ኢልካ ዝኸውን ነገር የለን ማለት እዩ። ብተስፋ ንመከራ እናተፀወርና ከለና መንፈስ ንድኻምና ይሕግዘና። ሕጂ ዝኾነ ይኹን የጋጥመና፣ ግን ተስፋ ስለ ዘለና ንኽብሪ ኣምላኽ ኢልና ንገብሮ ነገራት እንተ ደኣ ኮይኑ ኩሉ ግዜ እንታይ ኢና ክንከውን ማለት እዩ? ክንሓልፎ ኢና። እቲ መንፈስ ኣብ ውሽጥና ዘሎ ከዓ ክሕግዘና እዩ። የበርትዓና ጥራሕ ዘይኮነስ ብፀሎት እውን ይሕግዘና እዩ። ምክንያቱ መንፈስ ቅዱስ ስለ ደለይ በርቲዐ ክፀሊ፣ ነቲ ጎደሎ ዘለና ሲ ክምልኣልና ማለት እዩ። ነቲ ጎደሎ ዘለናስ ክምልኣልና። ንዓኣቶም ነቶም ቅዱሳን ከዓኒ ኣማልዱልና ንብሎም። ዋላ ንኣዴና ቅድስቲ ድንግል ማርያም ኣማልዱልና ነዚ ጎደሎ እዚ። ልክዕ ከምቲ ጎዲልዎም ዝነበረ ኣብቲ ቃና ዘገሊላ ናይ መጀመርታ ጎይታና ኢየሱስ ክርስቶስ ዝገለጸሉ ማለት እዩ፣ ተኣምራት ዝገበረሉ ጎዲልዎም እምበር፣ ንሳ እንተ ደይትዕደም ነይራስ እቲ ጉድለት ኣይምተዋሃበን ነይሩ ማለት እዩ። ሕጂ ኩሉ ግዜ ንሕና ክንዕድሞም ከም ዘለና ኢኻ ዘርእየና ማለት እዩ። ነቲ ጉድለትና መታን ክምልኣልና። መብዛሕትኡ ግዜ ብፍላይ ኣብ እዋን ስቃይና እቲ ንዓና ዝጠቕመና እንታይ ከም ዝኾነ ኣይንፈልጥን ኢና። ምክንያቱ ሓደ ነገር እንድሕር ኣጋጢምናሲ ብፅቡቅ ጌርና ንሪኦ ኣይመስለንን ኩላትና። ድኽመት ስለ ዘለና። ግን ኩሉ ግዜ ሲ እዝስ ንዓይ እንታይ እዩ ክብለኒ፣ ንፅቡቀይ ኢልና ክንሕዞ ይግባኣና ማለት እዩ። ቀሊል እዩ ንክትብሎ፣ ግን ንከተተግብሮ ብጣዕሚ ከቢድ እዩ። ኣነ ይከብደኒ፣ ኣም ሹር ካልእ ሰብ እውን ከምኡ ክከብዶ ይኽእል እዩ። ግን እዚ እዩ ተስፋ ዘለና ንሕና። እቲ ኣብ ውሽጥና ዘሎ መንፈስ በቲ ንሱ ዘለዓዓሎ እህህታ ይማጎተልና። ምክንያቱ ጠበቃ ኣለና፣ ንዓና ክጣበቀልና ዝኽእል፣ በቲ ኩሉ ነገራት ናትና ንዓና ክጎድኣና ዝምእል ኣለና። ንዕኡ ከዓ ተስፋ ክንቆርፅ የብልናን። ቅዱስ ኣጎስጢኖስ ከምዚ ይብል፣ ኣጎስጢኖስ ከምዚ ይብል፣ ኣባና እምበር ኣብ ርእሱ ኣይኮነን ብሃቀውታ ካብቲ ስቃይ ዓለም ከናግፈና ዝደሊ። እዚ ከዓ ንኣምላኽ ንዓና ከናግፈና እዩ ዝደሊ ዘሎ ኩሉ ግዜ። ከምኣ እዩ ከዓ። እዚኣ ከም ምንታይ ትመስል? ከምቲ ወዱ፣ the prodigal son፣ እቲ ወዱ ካብ ኣቦኡ ሲ መቀለኒ ኢሉ ምስ ከደ እሞኒ ይኸይድ፣ ምስ ከደ እቲ ኩሉ ኣጥፊእዎ እቲ ገንዘብ ሲ፣ ድሓር ተጣዒሱ ክምለስ ከሎ እቲ ኣቦ ግን ኩሉ ግዜ ብሃንቀውታ ይፅበዮ እዩ ነይሩ። ስለዚ እዩ ከዓኒ ኣብ መንገዲ ከሎ ዝረኣዮ። ምክንያቱ ኣምላኽ ከዓ ንዓና ኣብቲ ክንወድቕ ከለና ኩሉ ግዜ ይፅበየና እዩ ዘሎ። ምክንያቱ ንንስሓ ዝኸውን ግዜ ዝህበና ከዓ ነዚ እዩ። ብሃንቀውታ ይፅበየና ኣሎ። ክርከብ ወይ ከዓ ክዝረብ ዘይከኣል እህህታ ንሱ ግን ይርድኦ እዩ፣ ንሕና ክርድኣና ኣይክእልን። ወዲ ሰብ ክገልፆ ዘይክእል እህህታ ኣምላኽ ነዚ ዓባስ እህህታ እዚ ይርድኦ እዩ። እቲ ሓጢኣት ናትና ሲ ክንገልፆ ደይንኽእል ንሕና እውን ይርድኣልና እዩ። እሱ ጥራይ ከዓ ክፈትሐልና ዝኽእል። ከምዚ እቲ መንፈስ ብፍቕሩ እዩ ዝማጎተልና ንዓና ኩሉ ግዜ። ኣሕሊፉ ዘይህብ ኣምላኽ ኣለና። ናብኡ ግን ካብኡ ግን ክንርሕቕ የብልናን ማለት እዩ። ነቶም ንኣምላኽ ዘፍቅርዎ ኩሉ ሓዘኖምን ፈተነኦምን መስጎግቶምን እውን ከይተረፈ በረኸት ንምርካብ ብሓባር ይዓዩ። ቅዱስ ዮሃንስ ከዓ ከምዚ ይብል፣ ንክብሪ ኣምላኽ ክግፋዕ ክግረፍ ከለኹ ነቲ ዘለኒ ኣኽሊል ሓወልቲ እዩ ዝውሰኸኒ። ምክንያቱ ክርስትያን ብምዃን ኣኽሊል ዓወት ኣሎ። ብምዕጋስ ከዓ ነቲ ኣኽሊል ዓወት ሲ ብሽሙ እንተ ደኣ ተገፊዕና ነቲ ኣኽሊል ዓወት ዘለና ሲ መሊስና እንታይ ኢና ንውስኽ? ሓወልቲ ኢና ንውስኸሉ ማለት እዩ። እዚኣ ከዓ ኣብ ማቴዎስ ምዕራፍ 5 ፍቕዲ 11 ኣላ። እንተ ፀፍዑኹም እንተ ሰጎጉኹም ምእንታይ ድማ ክፋእ ዘበለ ብሓሶት እንተ ተዛረብኹም ብፁዓን ኢኹም። እዚኣቶም ብወንጌል ተፀዊዖም ነቲ ፃውዒት ተቐቢሎም እዮም ንኣምላኽ ከም እነፍቅሮ ዘርእዩ መርትዖ እዩ። እዚኣቶም ከዓ ናይ ኣቦታትና ከዓ ንሕና ንርኢ ከዓኒ ኣብነት ይኾናና ማለት እዩ። ሃዋርያ ጳውሎስ እንታይ እዩ? ከምቲ ኣነ ንክርስቶስ ዝመሰልክዎ ንስኻትኩም ከዓ ንዓይ ምሰሉ። እዚ ከዓ ብመሰረት ዕላማ ናይ ጎይታናን መድሓኒናን ኢየሱስ ክርስቶስ ማለት እዩ። ካብቲ ኣምላኽ ነቲ ዝወደቐ ዓሌት ከም ዘድሕኖ እተመባፅዓሉ ግዜ ኣትሒዙ፣ ካብ መጀመርታ ካብ ኣዳምን ሂዋንን ካብ ዝወድቅሉ ግዜ፣ ምክንያቱ ንኸድሕነና ኢሉ ስለ ዝመፀ ንዕኡ እዩ ማለት እዩ። እዚኣ እታ ጥቕሲ 8:24 ኣብኣ ኮለ ኣንቢበያ ዘለኹ። ነዚ ዝሪኦስ ተስፋ ዝገብሮስ መን ኣሎ? ተስፋ ኢና ድሕና ዘለና እሞ ነቲ ዝረአስ ተስፋ ምግባሩ እዚ ተስፋ ኣይኮነን። ኣምላኽ ንመን ኣቐዲሙ ይፈልጥ? ሕጂ ኣብዚ ብዙሕ መግለፂ ኣሎ። እንታይ እዮም ዝብሉ? እዚ ፕሪደስቲኔሽን ዝበሃል፣ ኣምላኽ ሲ ነቶም ዝሓርዮም ሲ በቃ እሶም እዮም ጥራሕ ክድሕኑ ዝኽእሉ ወይ ከዓ እሳቶም እዮም ብፁዓን ክኾኑ ዝኽእሉ ከምዚ ዝበሃል ነገራት ኣሎ። ግን ከምዚ ኣይኮነን። ምክንያቱ ንሃዋርያ ሲ ኩላቶም መሪፆም፣ ይሁዳ ከማን ተመሪፁ እዩ። ከምኡ እንተትኸውን ነይሩ ይሁዳ እውን ኣይምተመረፀን። ምክንያቱስ ከም ዘስቅሎ ከም ክሕዶስ ይፈልጥ ነይሩ እዩ። ስለዚ ከምኡ ዝበሃል የለን። ግን ንመን እዩ ዝፈልጦ? ኩሉ ስለ ዝፈልጥ ኣምላኽ፣ ኩሉ ስለ ዝፈልጥ ነቶም ከኽብርዎ ዝኽእሉ ግን ይሓርዮም። ንኩሉ ሓሪዎ እዩ። እቲ ዝተቐበሎ ግን ዝያዳ በረኸት ይረክብ ማለት እዩ። ነቶም ንኣምላኽ ዘፍቅርዎ እንታይ እዩ ኣቐዲሙ ዝመደቦም? እዚኣቶም መዲብሎም ኣይኮኑን፣ ባዕላቶም ከምኡ ስለ ዝገበሩ፣ ከምኡ ስለ ዝደለዩ እቲ መደብ ከዓ ንዕኦም ተቐሪቡሉ። ንኩላትና እዩ ተቐሪቡልና ዘሎ። ግን ከምዛ ኩሉ ግዜ ዝብልዋ ኣቦታትና ማለት እዩ፣ ሰንበት ሰንበት ቅዱስ ቁርባን ንሓደ ንክልተ ሰብ ኣይኮነትን ትስራዕ፣ ንኩላትና እያ። እቶም ዝወስዱ ግን ሒደት እዮም። እዚኣ ከዓ ከምኣ እያ። እቶም ኣቐዲሙ ዝረኣዮም ንኣምላኽ ዘፍቅርዎ ምስ ምስሊ ወዱ ዝተሰምዑ እዮም። እዚኣቶም ከዓ ይፈልጦም፣ ኩሉ ስለ ዝፈልጥ ነዚኣቶም ከዓ ዝያዳ ይባርኾም ማለት እዩ። ነቲ ኣቐዲሙ ዝመደቦ ጸውዖ። ንኩላትና እዩ ዝጽውዓና። እዚ ግን ነዚኣቶም ግን በይኖም ከም ዘይጸውዖም ጥራሕ እዩ ከዓ ትነግረና። ዝጸውዖም ጥራይ ኣይተገለጸን፣ ወይ ከዓ እዚኣቶም በይኖም ከም ዝተጸውዑ ጥራይ ኣይተገለጸን። ብዙሓት ካልኦት ከም እተጸውዑ ንፈልጥ ኢና። ኩላትና ኢና ተጸዊዕና ብሓጺሩ። ብተወሳኺ እውን ከምዚ ብምባል መግለጺ ኣቕረበሎም። እቶም ጽዉዓት ነቲ ጻውዒት ተቐበልዎ። ስለ ዝተቐበልዎ ከዓ ብፁዓን እዮም። ሓጢኣቶም ተደምሲሱሎም፣ ክብሪ እውን ሂብዎም እዩ። እዚኣቶም ወረስቲ ሰማያዊ ክብሪ እዮም። እቲ ዝፍጽመሉ ስጉምትታት ከዓ ምጽዋዕ፣ መሰል ውልድነት ምርካብ፣ ድሕነት ምሃብ፣ ከምኡውን ናይ መወዳእታ ክብሪ ምሃብ እዩ። ዘለኣለማዊ ህይወት ምስ ክርስቶስ ይህልወና ማለት እዩ። እቲ ኩሉ ዝብለና ትእዛዝ እንተ ደኣ ጌርና። ሕጂ እዚኣተን እተን ኣንቀጸ ብፁዓን ዝበሃላ ማለት እዩ። ቤቲቱድ ይበሃል በቲ እንግሊሽ። እዚአን ኩለን ኣብ ወንጌል ዮሃንስ ዘለዋ እየን ማለት እዩ። ካብ 5 ጀሚረን ዝኸዳ፣ መብዛሕተን ኣብ ወንጌል ዮሃንስ ምዕራፍ 5 እየን ዘለዋ። ካብ 5 ስጋዕ 10 ኣለዋ እተን ቀንዲ። ማቴዎስ። ማቴዎስ ክብል እየ፣ ሶሪ፣ ማቴዎስ ክብል ኣለኹ ማለት እዩ። ወንጌል ማቴዎስ ካብ 3 ጀሚርና፣ ምዕራፍ 5 ካብ 3 ጀሚርና ክሳብ 10 ዘለዋ። እቲ ካልእ እውን ኣሎ፣ ግን እዚአን ቀንዲ። ሕጂ ዝጎዩ ምጽንናዕ ክረኽቡ እዮም እሞ፣ ንምንታይ ዝጎዩ እዮም እዚኦም? ንኽብሪ ኣምላኽ ኢሎም። ዓቃላት። ዝጉህዩ፣ ዝጉህዩ። ዝጉህዩ። እወ። ምጽንናዕ ረኺቦም እዮም እሞ ብፁዓን እዮም። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ከምኡ እንዳበለ ኩሉ እዚ ኢና ከዓ ክንገብር ዝግብኣና፣ ምክንያቱ ምስቶም ብፁዓት ክንከውን። ገበርቲ ሰላም፣ ጽሩያት ልቢ፣ መሓርቲ፣ ምእንቲ ጽድቂ ዝስደዱ፣ ብመንፈስ ድኻታት፣ ትሑታት፣ መንግስቲ ሰማይ ናታቶም እያ እሞ ብፁዓን እዮም። ሕጂ ኣነ መታን ክትርእይዎ ድሓር እንድሕር ደሊኹም ሲ ክትረኽብዎ ኢለ እየ ኣብዚ ገይረዮ እምበር ኣይትፈልጥዎን ኢኹም ማለት ኣይኮንኩን። ስለዚ እሞ ኸ እዚ እንታይ ክንብል ንኽእል? ኣምላኽ ምሳና እንተኾይኑ፣ ንሱ ንኩሎም እቶም ንኣምላኽ ዘፍቅርዎ ከዓ ዘድሕኖም መስኪርልና እዮም። ድሕሪ ኣምላኽ ምሳና ኮይኑ ሲ መን እዩ እሞ ክጻረረና? መን እዩ እሞ ክጻረረና ወይ ከዓ ክጸልኣና ዝኽእል የለን። ክርስቶስ ምሳና ኣብ ጎንና እንተኾይኑ ክንዕወት ኢና። ኩሉ ሻዕ ፍሉጥ እዩ ከዓ እዚ። ወዱ ምእንታና ክመውት እኳ ዝሃበናስ፣ ነቲ ክሕግዘና ወይ ክባርኸና ዝኽእል ዝኾነ ይኹን ነገር ኣይክኽልክለናን እዩ። እቲ ዝዓበየ ነገር እኳ ዝገበረልና ሲ፣ ነዚ ኩሉ ነገራት፣ ንኣሽቱ ነገራት ንሕና ንሓቶ ሲ ከም ዝህበናስ ክንፈልጥ ኣለና። ወይ ከዓ ከም ውሁብ ከም ዝኾነ ጌርናስ ክንቆጽሮ ኣለና ማለት እዩ። ሰይጣን ነቲ ብኣምላኽ እተመርጸ ክኸሶ ይኽእል ድዩ? ሰይጣን ነቲ ብኣምላኽ ዝተመርጸ ወይ ከዓ ነቲ ውሉድ ኣምላኽ ዝኾነስ ክኸሶ ይኽእል ድዩ? ኣይክእልን እዩ። ኣምላኽ ባዕሉ ዕዳና ስለ ዝኸፈለልና ሸይጣን ክኸሰና ኣይክእልን እዩ። ምክንያቱ እቲ ፈራዲ መን እዩ? ጎይታናን መድሓኒናን ኢየሱስ ክርስቶስ እዩ። ንሱ እቲ መቕጻዕተይ ከፊሉለይ ዝሞተ ክርስቶስ እዩ እሞ ርእሱ እዚ እውን ተንሲኡ ዓወት ሂቡና እዩ። ባዕሉ ከዓ ክካትዓልና እዩ። እቲ መንፈስ ቅዱስ ክርስቶስ ባዕሉ ክካትዓልና እዩ። ንሱ እውን ኣብ የማነ እግዚኣብሔር ኮይኑ ንዓና እውን ይማልደልና፣ ጠበቓና ከዓ ይኸውን ኣሎ ማለት እዩ። ካብ ፍቕሪ ክርስቶስ ዝፈልየና ደኣ መን እዩ? ካብቲ ዝነኣሰ ሽግር ክሳብ እቲ ዝዓበየ ስርዓት ይደይብ፣ ዋላ ሓደ ካብዚ ካብ ዕቑባ ክፈልየና፣ ዕቑባ እግዚኣብሔር፣ ሕቑፎ እግዚኣብሔር ክፈልየና ዝኽእል የልቦን። ከምቲ ኣብ መዝሙር 44 ፍቕዲ 22 ተጻሒፉ ዘሎ፣ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረድቲ እውን ተቖጸርና። እዚ ኸኣ ድገበሩ ተገበሩና ሕማቕ ነገር ንኸይንምልስ ማለት እዩ። ግን እዚ ንኽብሪ ኣምላኽ እዩ። በዚ ኸኣ ዓወት ኣኽሊል ትረክብ ማለት እዩ። ነቲ ኣዝዩ ዓብይን ብዙሕን መከራን ሰጊርናዮ ጥራሕ ዘይኮነስ፣ ብብዙሕ መከራታት መዓትን እውን ኣብ ኩላቶም እውን ካብ ሰዓርቲ ንላዕሊ ኢና እንሰግር፣ ብሓይሊ ኣምላኽ ብፍቕሩ ኸኣ። እዚ ዓወት እዚ ኸኣ ሳላ ፍቕሩ እዩ። ምኽንያቱ ብሓይልና ኣይኮነን፣ ብጸግኡ እዩ። ከመይሲ ኩሉ ሓይሊ ዓለም ካብ ክርስቶስ ከርሕቐና ከም ዘይክእል ኣሚነ ኣለኹ ይብል። እታ መቐጸልታ ናተይ እያ ከዓ እዚኣ። ንኣብነት ሞት፣ ሰማዕትነት፣ ዋላ እውን መስጎግቲ ካብ ክርስቶስ ከርሕቐና ኣይክእልን እዩ። ከርሕቐና ከዓ የብሉን። እዚ እዩ ከዓ እቲ ትዕግስቲ ዘለና። ህይወት፣ ዋላ ኣብ ህይወትና እውን ጸገማት እንተመጸ፣ ናብራ እንተበርትዓና፣ ካብ ክርስቶስ ከርሕቐና የብሉን። ካልኣዊ ክንሰርዖ የብልናን። ቀዳማይ ንክርስቶስ ኩሉ ግዜ ክንሰርዖ። ምስኡ እንተለና ከዓ ነዚ ክንሓልፎ ንኽእል። ህላወ ኮነ ዝመጽእ ነገራት፣ ህሉው ወይ መጻኢ፣ ዝኾነ ይኹን ነገር ካብ ክርስቶስ ከርሕቐና ኣይክእልን እዩ። ልዕል ዝበለ ዋላ ትሕት ዝበለ ብዝኾነ ይኹን፣ እቲ ኣብ ኩላትና ሽግር ዘሎ ናይዚ ዓለም ናይ ስጋ ናይ ገንዘብ ይኹን ዋላ እሱ እውን ከርሕቐና ኣይክእልን እዩ፣ ከርሕቐና ከዓ የብሉን። ካልእ ፍጥረት እውን የልቦን። ዝኾነ ይኹን ካልእ እተፈጥረ ነገር ክፈልየና ካብ ክርስቶስ ከርሕቐና ዝኽእል ሓይሊ ክህልዎ ኣይክእልን እዩ። እታ ምስ ኣምላኽ ዘላ ፍቕሪ፣ ኣብ ክርስቶስ እውን ዘላ ፍቕሪ፣ ኣምላኽ እግዚኣብሔር ኣብታ ንዓና ዘላ ዓባይ ፍቕሪ ኣምላኽ ትገልጽ። ምኽንያቱ ክርስቶስ ንዓና ስለ ዝፈተወና፣ ስለ ዘፍቀረና፣ ስለ ዝተቐበለና ማለት እዩ። ምስ ሓጢኣትና ኣብ የማኑ ክቐምጠና እዩ። ንዓና ዘላቶ ዓባይ ፍቕሪ ብክርስቶስ ኣቢላ እያ ትርኢ። ሕጂ ኣባና የርእዮ ኣሎ። ከመይ ከኣ ርእይዎ? ንዕኡ ኣብ እግዚኣብሔር ኣብ ንወዱ ሰዲዱ ምእንታና ሞይቱልና ማለት እዩ። ክርስቶስ ከኣ ፍቕሩ ርእየና። እቲ ዝዓበየ ፍቕሪ፣ ካብኣ ንላዕሊ ፍቕርስ የላን። ሞት ኮነ ወይ ህይወት፣ መላእኽቲ ኮኑ ወይ ገዛእቲ፣ ዘሎ ኮነ ወይ ዝመጽእ ወይ ሓይልታት፣ ልዕል ዝበለ ይኹን ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብቲ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይከኣሎ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። ኣብታ ናይ መጨረሻ ዘላ ማለት እዩ። ብከምዚኣ ኢዳ ድማ ግን ይዛዝማ። ኣብዚአን እተን ብኣምሆይ ዝረኣናየን እየን። ናይ ሎማዓንቲ እንታይ እያ? እንድሕር ይረአ ኣሎ እዚ፣ እስከዚኣ ኣቐዲምና ርኢናየን ነርና እተን ሕግታት እዚኣተን። ሕጂ ናይ ሎም መዓልቲ ማለት እየን። እዘን ቢጫ ትርእይወን ዘለኹም ናይ ሮሜ ምዕራፍ 8:2፣ ክልቲኤን ሕጊ ሓጢኣትን ሕጊ መንፈስን እየን ዝገልጻ ማለት እዩ። እዚአን ከኣ እተን ኩለን ሕግታት ርኢናየን ነርና። ኣቦይ መሪጌታ ከማን ኣቦይ ቀሺ እውን ወሲኾምለን ነይሮም። ሕጊ ክርስቶስ ከኣ ተገሊጻ ኣላ ኣብ ምዕራፍ 6፣ ሕጊ ሓርነት ከኣ ኣብ ያዕቆብ ዘሎ ማለት እዩ። ኩለን እዚአን ተገሊጸን ኣለዋ። ክብርን ምስጋናን ንእግዚኣብሔር ይኹን። ጽን ኢልኩም ስለ ዝሰማዕኩምኒ ከኣ እግዚኣብሔር ጽን ኢሉ ይስማዕኩም። ስብሐት ለእግዚአብሔር ልዑል ወላዲቱ ድንግል ወመስቀሉ ክቡር ኣሜን። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን ኣሜን። ቃለ ህይወት የስማዓልና። ኣሜን። ቃለ ህይወት የስማዓልና። ዘመን ኣገልግለትኩም ይባርኽ። እቲ ዝሰማዕናዮ ከዓ ኩሉ ብልብና ይሕደሮ። ሓቂ ጸጊኡ የብዝሓልኩም። ግሩም ዝኾነ መግለጺ እዩ። ሕራይ ዝኸበርኩም ህዝበ እግዚኣብሔር፣ ሕጂ ኣብ ናይ መዝሙር ግዜ በጺሕና ኣለና። ንመዝሙር ዝተዳለኹም ኣለኹ ኣለኹ በልን እሞ ምልክት ግበሩለይ። ካልእ ተዘይሃልዩ ኣቦና ሄቨን ኣላ። ሕራይ፣ እስኪ ካልኦት ሓብትና ሄቨን ተዳልየ ኣለኹ፣ ግና ኣብ ዝሓለፈ ስለ ዝዘመርኩ ሕጂ ንዘይዘመሩ ዕድል ክህብ ትብለና ኣላ እሞ እስኪ፣ ቅድሚ ሕጂ ዘሚርኩም ዘይትፈልጡ፣ ዘሚርክን ዘይትፈልጣ፣ ንሎሚ ንእግዚኣብሔር ብመዝሙር ከነመስግኖ፣ ብመዝሙር ከነምልኾ ትብሉ ወይ ትብላ እንተለኽን ክቕበለኩም። ቀጽሊ እሞ ፌበን ሓብትና። እሺ። ካብ ሰማይ ሰማያት ናብ ምድሪ ወሪዱ፣ ንደቂ ሰባት ኢሉ ተዋሪዱ። ሓጢኣት ዘይባህሪኡ ብኣምላኽነቱ ምእንታና፣ ምእንተ መድሓኒ ዓለም። ኣጆኺ፣ ጽቡቕ ኣለኺ። ኣጆኺ፣ ኣጆኺ። ይቕሬታ፣ ካብ መጀመርያ ዶ ክጅምር? ኦኬ። ሕራይ፣ ካብ መጀመርያ ጀምሪ፣ ሕራይ። ይቕሬታ። ካብ ሰማይ ሰማያት ናብ ምድሪ ወሪዱ፣ ንደቂ ሰባት ኢሉ ተዋሪዱ፣ ሓጢኣት ዘይባህሪኡ ብኣምላኽነቱ ምንታይ ተሰቒሉ ኣብ ማእከል ሸፋቱ? ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። ኣዲኡ እንታይ በለ ሓቒፋ ዘዕበየት፣ ፈቐዶ በረኻ ምስኡ ዝተሰደት፣ እንታይ እዩ ገይሩ? እንታይ እዩ በዲሉ? መላእ ኣካላቱ ብገመድ ቆሲሉ። ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። ቀላያት ኩሎም ዝግዝኡሉ፣ ንደቂ ሰባት ማይ ጸሚኡኒ ኢሉ፣ ደምን ረሃጽን ብገጹ እናወረደ፣ ክትበኪ ርኣያ እታ ርህርቲ ኣደ። ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። መከራ ከይፈርሐ ዝተኸተለ፣ ዮሃንስ በኸየ ወይለይ እናበለ፣ ክሳዕ መወዳእታ ብትብዓት ዝሰዓቦ፣ ነሀት ኣዴኻ ኢሉ ንዮሃንስ ሃቦ። ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። ናትና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። Thank you. Send money internationally with low fee. ቃለ ህይወት፣ ቃለ ህይወት የስምዓልና። ፌቡ ሓብትና፣ ፌበን ሓብትና፣ ካብ ሰማየ ሰማያት ወሪዱ እናበለት ግሩም ዝኾነ መዝሙር ክትዝምረልና ጸኒሓ። ኩሉ እቲ ዝተኸፍሎ ዋጋ ጎይታናን መድሓኒናን የሱስ ክርስቶስ ካብ ሰማያ ሰማያት ወሪዱ፣ ነቲ ኩሉ ተሰኪሙ፣ ሓጢኣትና ተሰኪሙ፣ ኣብ ሰማያ ሰማያት ኣብ መስቀል ክሳብ ምስቃሉ፣ ክሳብ መቓብር ዘሎ ኩሉ ጉዕዞ ቆራንዮ ክትዝምረልና ጸኒሓ። ደጊምና ዝማሬ መላእክቲ የስምዓልና ሓብትና ፌበን። ሕራይ ካብዚ ሓብትና ክትዝምረልና ዝጸንሐት ምስኣ እንዳስተንተና ክንሪኦ ዝጸናሕና ካብ ቃል ክሳብ መጽሓፍ ቅዱስ መዝሙርና ካበይ መጺኡ? ከምቲ ኩሉ ግዜ ንብሎ ማለት እዩ። ምንጪ መዝሙርና ካበይ እዩ? ፍቕሪ ናህና ስሒብዎ ተሰቒሉ ኣብ ቀራንዮ ጎቦ። ካባይ ንላዕሊ ከተስተንትንዎ ጸኒሕኩም ትኮኑ ተስፋ ገብር። ካብ ሰማያ ሰማያት ወሪዱ ናህና ፍቕሪ ስሒብዎ ተሰቒሉ። ፍቅር ሰሐቦ ለወልድ ኃያል እመንበሩ ወአብጽሖ እስከ ለሞት ኢሉ። ካብ ሰማያ ሰማያት ወሪዱ ንኽስቀል መከራ ንኽጸግብሲ ፍቕሪ ናይ ሰብ እዩ ማለት እዩ። ፍቕሪ ናይ ሰብ ስሒብዎ ኣብ ቀራንዮ ከዓ ተሰቒሉ ኢላ እቲ ጉዕዞ ክትገልጸልና ዝምረልና ጸኒሐ እሞ፣ ምንጪ መዝሙርና ካበይ እዩ? እዚ መዝሙር ንዓና እንታይ እዩ ዘይኮን ክንሪኦ ኢና። ሕጂ ግን ምንጪ መዝሙርና ካበይ እዩ? ኣቦና ህይወተይ፣ ከመይ ምሲልኩም ኩልኩም? እግዚኣብሔር ይመስገን። ወኣብትያ ብጣዕሚ ጽብቕቲ፣ I mean፣ ፌቨን፣ ኖ፣ መን እያ ሽማ? ፌቨን ዲለ ሓቂ? ሶሪ። ፌቨን ጽቡቕ ኣላ። ኦኬ፣ ብጣዕሚ፣ ብጣዕሚ መድሃኔዓለም እንታይ እሞ ክንብል ኢና፣ ምሳኺ ይኹን። ብጣዕሚ ጽቡቕ መዝሙር ኣስሚዕኽና። ምስኣ ኣብታ ሮሜ ተማሂርናያ ነርና ቁርብተይ ምስዛ ትምህርቲ ንኸዳ ዘለና ኮይና ተሰሚዓትኒ እዛ ሕጂ ኣቢለያ ዘለኹ ሮሜ 5፣ 8ን 9ን ሲ፣ ግናኸ ንሕና ጋና ሓጢኣት ኮለና ክርስቶስ ኣብ ክንዳና መይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርእዮ ኣሎ። እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጣዐ ብኡ ኣዚና ዘይንድሕን? እታ ናይ ፍቕርን እታ ንዓና ክብል ከድሕን ብኸምኣ ክስታይ ገይረ እያ እታ ቅድሚ ሕጂ ተማሂርናያ ነርና ኣብታ ሮሜ ቁፅሪ ብጣዕሚ 5። ጽቡቕ። ሮሜ 5 ካብ ክንደይ ኢኺ ከተንብቢ ጸኒሕኺ? 8ን 9ን። 8ን 9ን። ብጣዕሚ ጽቡቕ። ሕራይ እስኪ ካልኦት? ናህና ፍቕሪ ገዲድዎ፣ ናህና ፍቕሪ ስሒብዎ፣ ተሰቒሉ ኣብ ቀራንዮ ጎቦ። ሕራይ ክሳብ ትዳለው ኣነ ኸዓ ሓንቲ ክብል፣ ኩላህና ንፈልጣ ናይ ወንጌል ዮሃንስ ቁልፊ፣ ካብተን ቁልፊ ጥቕስታት ዝበሃላ፣ ዮሃንስ ምዕራፍ 3 ቁፅሪ 16፣ በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ሓደ እኳ ከይጠፍእሲ፣ ነቲ ሓደ ወዱ በጃ ክሳዕ ዝህብ እግዚኣብሔር ክሳብ ክንድዚ ንዓለም ኣፍቀራ ትብል። ናህና ፍቕሪ ስሒብዎ፣ ናህና ፍቕሪ ኣገዲድዎ፣ ተሰቒሉ ኣብ ቀራንዮ ጎቦ፣ ካብተን ኣዝማች ዝመላለሳ ዝነበራ፣ ካብ ሰማየ ሰማያት ወሪዱ፣ ኣዲኡ እንታይ በለት እናበለ ናይ ብሓቂ ኩሉ እቲ ናይ ጉዕዞ መስቀል እዩ ጠቒሱ ዘሎ እቲ መዝሙር። ሕራይ ካልኦት? ካብቲ ዘስተንተናዮ ሓንቲ ቃል ክትከውን ትኽእል ወይ ሓንቲ ጥቕሲ፣ ሓንቲ ሓረግ እውን ክትኸውን ትኽእል። ሓብትና እንዳዘመረት ኮላ ንሕና ብውሽጥና እንዳዘመርና ምስኡ ዘስተንተናዮ መዝሙር ተልዩ ማለት እዩ። ኣቦይ መርጌታ። ሕራይ ሳሚ ሓውና። ያ፣ ኣብ ዮሃንስ 3:13። ዮሃንስ 3:13 እስኪ ንብባ። ብጀካ እቲ ካብ ሰማይ ዝወረደ፣ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ የሎን። ሕራይ ቃለ ህይወት የስምዓልና። እወ፣ እታ ካብ ሰማየ ሰማያት ወሪዱ ትብል መበገሲ ናይታ ጥቕስና፣ ካብ ሰማይ ዝወረደ ኣብ ሰማይ እውን ዘሎ። ምስ ኒቆዲሞስ እንዳተዛረበ ብኣካለ ስጋ፣ ስግው ወልደ እግዚኣብሔር ምስ ኒቆዲሞስ እንዳተዛረበ ከሎ፣ ወልደ እግዚኣብሔር ብባህሪ፣ እቲ ናይ ባህሪ ኣምላኽ ከኣ ኣብ መንበር ጸባኦት ኣብ ሰማያ ሰማያት ነይሩ ማለት እዩ። ስለዚ ካብ ሰማያት ዝወረደ ኣብ ሰማይ እውን ዘሎ። ቃለ ህይወት የስምዓልና። ሓብትና ጊደና ኸዓ ከምቲ ልሙድ ኣገልግሎታ ወንጌል ሉቃስ ምዕራፍ 23 33 ሰዲዳትልና ኣላ። መጽሓፍ ኣውፂኹም ዘለኹም ክንዲ ጊደና ሓብትና ኮንኩም ከተንብቡልና። ሉቃስ 23። ሓብትና ጊደና ዘመን ኣገልግሎትኪ ይባርኽ። ናይ ብሓቂ ንግሆን ምሸትን ለይትን መዓልትን ከም ምዱብ ዕዮ እግዚኣብሔር ጌርኪ ነቲ ሒዝክዮ ስለ ዘለኺ እዩ። ንባዕሉ ጥራይ ኣብ ስራሕ ምዃን ጥራይስ ዋላ ክትርስዖ ከተስግል ትኽእል ኢኻ፣ ግን ብኣንቃድዎ ትከታተሎ ስለ ዘላ ኩሉ ግዜ ውድእ ከነብል ኮይንና እታ መልእኽቲ ክትጅመር ኮላ እታ መልእኽቲ ትሰዳ ማለት እዩ። ሓራይ መጽሓፍ ሒዝኩም ዘለኹም 23 33 ሉቃስ መጽሓፍ ሒዝና ዘለና። ኣነ ሒዘ ኣለኹ ኣቦና ህይወተይ። ኣውፂኽያ ኣለኺ? እወ። ሓራይ ኣንብብያ ህይወት ሓብትና። ሉቃስ 23 33። ቀራንዮ ኣብ እትበሃል ስፍራ ምስ በጽሑ ኣባና ስቀልዎ። ነቶም ገበርቲ ክፋእ ከኣ ሓደ ብየማኑ ሓደ እውን ብጸጋሙ ሰቐልዎ። ሕራይ ቃለ ህይወት የስምዓልና። ሓብትና ህይወት እስኪ ተሓሓዝያ ምስዛ መዝሙር ብኸመይ እያ ትተሓሓዝ? ንምንታይ እያ ሓብትና ጊደና ሰዲዳታ? ኣነ ከምዛ ተረዳእትኒ ሲ ኣብ ቀራንዮ ኣብ እትበሃል ስፍራ ምስ በጽሑ ኣባ ሰቐልዎ። እቲ ናቱ መስቀል ንዓና ክብል ዝሰቐልዎ ኣብቲ መዝሙራዊን ንዓና ክብል ቀጥቂጦሞ ንዓና ክብል ኣቑሲሎሞ ትብል ነይራ መስለኒ ተተረዲእና። ብጣዕሚ ጽቡቕ፣ ብጣዕሚ ጽቡቕ። እቶም መጽሓፍ ዘይሓዙ ዝከታተሉና ዘለዉ ክርድእዋ ምእንቲ ኢለ እየ። ናይታ መወዳእታ ናይታ ኣዝማች እንታይ እያ? ናህና ፍቕሪ ስሒብዎ ተሰቒሉ ኣብ ቀራንዮ ጎቦ። ኣብ ቀራንዮ ከም ተሰቕለን ብናህና ፍቕሪ ከም ዝወረደን እታ ጥቕሲ ሒዛ ስለ ዘላ እያ። ናይ ብሓቂ ጊደና ሓብትና ዘበን ኣገልግሎት ኪባርኽ ደጊመ ከተገልግልሉ ካብቲ ዘለኽዮ ቅጽልዮ ከዓ እግዚኣብሔር ሙሉእ ጥዕና ይሃብኪ። ሓራይ ሓብትናን ኣዴናን ልችያ ብስራት ከዓ ሮሜ 5:8 ሰዲዳህልና ኣልና። ከምታ ዘላታ እታ ጥቕሳ ሰዲዳህልና ኣላ። ሓብትና ልችያ ብስራት ማለት ኣዲኡ ንወድናን ሓውናን ዲያቆን ናኦድ ሃብተ ማርያም ማለት እየን። ኣዴና ልችያ ከዓ ኩሉ ግዜ እየን ኣብዚ ጉባኤና ዝሳተፋ። ሮሜ 5:8፣ ሮሜ 5:8 ዝሓውስኩማ ተስተንትንዋ እንተለኹም ከተንብቡልና ትኽእል ኢኹም። ከምኡ እንተኮይኑ ከዓ እታ ጥቕሲ ብምልእታ ሰዲደና ስለ ዘለዋ ምናልባት ንግዜ ክንጥቀም ምእንቲ ነቲ ካልእ ዕድል ክንህብ ከንብባ እየ። ሮሜ 5:8፣ ግናኸ ንሕና ሓጥኣን ኮለና ክርስቶስ ኣብ ክንዳና መይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ። ቃለ ህይወት የስምዓልና ኣዴና ልችያ። ሕራይ ካልኦት? ኣቦና ሓንቲ ሓሳብ ዶ ክህብ? ጽቡቕ ኣቦና፣ እግዚኣብሔር ይደግፍኩም። ሕራይ ኢሳያስ 53:5፣ ንሱ ኸዓ ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና። ቃለ ህይወት የስምዓልና። ኣብኣ ከለኹም ግልጽ ኣብልዋ ኣቦና። ሓንታ ኣቐዲሙ ነቢይ ኢሳያስ ቅድሚ ልደተ ክርስቶስ ቅድሚ 700 ዓመት ኣከባቢ ዝፀሓፎ እዩ። እዚ ክኽትከት እዩ፣ ክቆስል እዩ ዘይኮነሲ፣ ገና ነቲ ዘይኮነ ዘሎ ከም ክውን ገይሩ ንሱ ብሰሪ ገበና ክቆስል እዩ ዘይኮነስ ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕፃዕቲ ኩሉ ድማ ናብኡ ወረደ። ምክንያቱ መጀመርያ ጓልና ክትጅምር ከላ ካብ ሰማያ ሰማያት ምውራዱ እያ ጀሚራታ። ሓውና ሳሙኤል እውን ወንጌል ዮሃንስ ምዕራፍ 3 ቁፅሪ 13 ጀካቲ ካብ ሰማይ ዝወረደ፣ ኣብ ሰማይ እውን ዘሎ ናብ ሰማይ ደየበ እውን ሓደ የለን ዝበለ። ሕጂ እቲ ምውራድ ካብ ሰማያ ሰማያት ናይ ክርስቶስ ምስጢር እቲ ካብ ኣዴና ቅድስት ድንግል ማርያም ምውላዱ ምስጢር ንምንታይ እንተ ደኣ ኢልና፣ ስለ ኣበሳና፣ ስለ በደልና፣ ስለ ሓጢኣትና ክስቀል፣ ክቆስል፣ ክኽትከት፣ ንሕና ምእንቲ ሰላም ክንረክብ ድማ ክብጀወና ኣቦና እውን ጠቒሶማ ነሮም። ፍቕሪ ንወዲ ኣምላኽ ሰሓቦ ክሳዕ ሞት እውን ኣብፅሖ ትብል እሞ እታ ምንጪ ምውራድ ናይ ክርስቶስ ካብ ሰማያ ሰማያት ሲ ስለ ኣበሳና ክቆስልን ስለ ገበና ክኽትከትን ንሕና ድማ ሰላም ምእንቲ ክንረክብ እቲ መቕፃዕቲ ክቕበልን ምዃኑ ተጠቓልል ኢለ እየ። ቃለ ህይወት፣ ቃለ ህይወት የስምዓልና ኣቦና፣ ቃለ ህይወት የስምዓልና። ሕራይ ደጊመ ንፌበን ሓብትና ቃለ ህይወት የስምዓልና። እቶም ዝሰማዕና ከዓ ቃለ ህይወት የስምዓልና። ምናልባት ድሕር ኢልኩም ዝኣተኹም እንተ ደኣ ሃሊኹም ሎሚ ኣብ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 8 ኢና ዘለና። ሰለስተ ኣርእስታት ኣለዎ። ካብ 1 ክሳብ 17 ካብ መንፈስ ቅዱስ ዝርከብ ህይወት፣ ካብ 18 ክሳብ 30። ሕራይ ክሰምዓኩም። ዝመጽእ ክብሪ ምእንቲ ክርስቶስ ኢልና ንኸፍሎ ዋጋ ኣብ ቅድሚ እግዚኣብሔር ዘውህበና ክብሪ። ማይ መወዳእታ ከዓ ካብ 31 ክሳብ 39 ፍቕሪ እግዚኣብሔር። ፍቕሪ እግዚኣብሔር ብትኽክል እንተ ደኣ ሃልዩናስ ዝኾነ ይኹን ሞት ይኹን ሓይሊ ይኹን ዝመጽእ ይኹን ዝሓለፈ ይኹን ካብ ፍቕሪ ክርስቶስ ክፈልየና ከም ዘይክእል እዚ እዩ ዛዚሙ። ምናልባት ነቶም ድሕር ኢልና ዝኣተና ገለገለ ካብቲ ሃዋርያ ቅዱስ ጳውሎስ ኣብዚ ጠቒስዎ ዘሎ ኣብ ጥቕሲ 1 እንታይ እዩ ዘሎ? እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን እዩ። ስለዚ ኣብ ክርስቶስ ምንባር፣ ኣብ ክርስቶስ ምህላው ማለት እንታይ ማለት እዩ? ኣብ ክርስቶስ ምህላውና ዘይምህላውና ሕጂ ከመይ ጌርና ኢና ነረጋግጽ? ከምቲ ኩሉ ግዜ ንብሎ እዚ ኣገልግሎት እዚ ትምህርቲ ኣይኮነን፣ ስብከት እውን ኣይኮነን። እንታይ ደኣ እዚ ኣገልግሎት እዚ ነብስና ብቃል እግዚኣብሔር መሰረት ከመይ ጌርና ብቃል እግዚኣብሔር መሰረት ንነብስና ንሪኣ፣ ንነብስና ከመይ ጌርና ምስ ቃል እግዚኣብሔር ነወሃህዳ እዩ። መጀመርያ ግን ክንፈልጦ ስለ ዘለና ከዓ ክንመሃሮ ኣለና ማለት እዩ። ስለዚ እታ ቀዳመይቲ እቶም ብክርስቶስ ዘለዉ ኩነኔ የብሎምን። ሕጂ ብዚኣ እንተሓተታ ምስ ክርስቶስ ምህላው ምንባር ማለት እንታይ ማለት እዩ? ምስ ክርስቶስ ንነብር ከም ዘለና ብኸመይ ኢና ንፈልጥ? ብኸመይ ኢና ነረጋግጽ? ኣብ ቁጽሪ 5 ስጋውያን ዘበሉ ናይቲ ስጋዊ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ ኢሉ ክልተ ሓሳባት ከም ዘሎ። ስለዚ ኩሉ ግዜ ሓሳባት ክመጽእ ከሎ እዚ ሓሳብ እዚ ሓሳብ መንፈስ ድዩ ሓሳብ ስጋ? ምድራዊ ድዩ ሰማያዊ? ንጽድቂ ዝኸውን ድዩ ንሓጢኣት? ንበረኸት ድዩ ንመርገም ኢልና መጀመርያ ሓሳባት እዩ ዝመጽእ። ሓሳባት ምስ መጸ ናብ ምዝራብ ናብ ምትግባር ይኸይድ ማለት እዩ። ስለዚ ስጋውያን ዘበሉ ናይቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እዩ። ኣብ ቁጽሪ 8 እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ዋላ እንተደለይዎ ማለት እዩ። ዋላ እንተደለይዎ እቶም ብሓሳብ ስጋ ዝምርሑ፣ እቶም ብፍቓድ ስጋ ዝምርሑ ዋላ ንኣምላኽ ከስምርዎ እንተደለዩ ኣይከኣልን እዩ። መጀመርያ ካብቲ እንታይ እዩ ክወፁ ዘለዎም? ካብቲ ሓሳብ ስጋ እዩ ክትወፅእ ዘለካ። እዚ ምናልባት ግልፂ ክኾነልና ምእንቲ ሳምሶን ሲ ኣብቲ ስጋ ኮይኑ እዩ ምስ ኣምላኽ ብናዝራውነት ክነብር ይሓስብ ነይሩ ማለት እዩ። ፍርቂ ህይወቱ ብናዝራውነት ምስ እግዚኣብሔር፣ ፍርቂ ህይወቱ ከዓ ብምንዝርና ምስ ደሊና ክነብር ይሓስብ ነይሩ። ከምኡ መንፈስ ኣምላኽ ከም ዝገደፎ እውን ኣይፈለጠን ማለት እዩ። ስለዚ እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን ኢሉ። ኣብ ቁፅሪ 14ን 15ን እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ክጅምር ከሎ እቶም ኣብ ክርስቶስ ዘለዉ፣ እቶም ኣብ ክርስቶስ ዝነብሩ፣ እቶም ብክርስቶስ ውሉድ ክርስቶስ ዝኾኑ ኩነኔ የብሎምን ኢሉ ነይሩ። ሕጂ ኣብ ምዕራፍ 15 ጥቕስታት ምስ ከደ እንታይ ኢሉ ኣሎ? እቶም ብመንፈስ ኣምላኽ ዝምርሑ ንሳቶም እንታይ እዮም? ውሉድ ኣምላኽ እዮም። ስለዚ ኣብቲ ትርጓሜ እንታይ ኢልዋ ዘሎ? ደቂ ኣምላኽ ዝበሃሉ ወይ መንፈሳዊ ሰብ ዝበሃል ስግኡ ብመንፈሱ ዝምራሕ፣ መንፈሱ ከዓ ብመንፈስ እግዚኣብሔር ትምራሕ። ብዙሓት ሰባት ስግኦም ብመንፈሶም እናተመርሐ፣ መንፈሶም ከዓ ብኻልእ መናፍስቲ፣ ጸወምቲ፣ ተሓረምቲ፣ ሰገድቲ ግን መንፈሶም ብኻልእ መናፍስቲ ናይ ኣምላኽ መንፈስ ዘይኮነ ዝምርሑ ስለ ዘለዉ፣ መንፈሳዊ ሰብ ዝበሃል ስግኡ ብመንፈሱ ዝምራሕ፣ መንፈሱ ከዓ ብመንፈስ ኣምላኽ ምስ እትምራሕ እያ ኢሉ ማለት እዩ። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም እዩ። ስለዚ ኣብ ቁፅሪ 17 ምስኡ ሓሳረ መከራ እንተጸገብናስ ምስኡ እውን ክንከብር ኢና። እቲ ናብቲ ክብረት ዘብፅሕ ዝኽፈል ዋጋ ስለ ዘሎ እንታይ ኢሉ? ምስኡ ሓሳረ መከራ እንተጸጊብና ምስኡ ኸዓ ክንከብር ኢና ኢሉ። ምኽንያቱ ንክርስቶስ ወረስቱ፣ ንኣምላኽ ወረስቱ፣ ንክርስቶስ መዋርስቱ ኢሉ ገሊፅዎ ኣሎ። ቁፅሪ 25 ነቲ ዘይንሪኦ ተስፋ እንተገበርና ግና ብትዕግስቲ ንጽበዮ። ምኽንያቱ ነቲ ዝረአ ነገር ተስፋ ምግባር ተስፋ ኣይኮነን። ተስፋ ምግባር ግን ኣብቲ ተስፋ ዘይብሉ ዝመስል ነገር ተስፋ ምግባር እዩ። ክርስትና ኸዓ ብቐንዱ ተስፋ ኢሉ። ኣብ ቁፅሪ 28 እቶም ንኣምላኽ ዘፍቅሩ ከም ምኽሩ እውን ተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ኩሉ ንሰናይ ዋላ እቲ ሕማቕ ዝመስል ብፍቓድ ኣምላኽ ስለ ዝሰግርዎ፣ ዋላ እቲ ከቢድ ዝመስል፣ ዋላ እቲ ጭንቂ ዝመስል ንፍቓድ ኣምላኽ ስለ ዝሰግርዎ ናብ ምንታይ ይቕየረሎም? ናብ ሰናይ ይቕየረሎም እዩ። ዳንኤል ናብ ጉድጓድ ኣናብስቲ ክድርበ ከሎ ኣናብስቲ ክውሕጥዎ ተባሂሉ እዩ ማለት እዩ። ብጉድጓድ ኣናብስቲ ሕሊፉ ግን ኣምላኽ ናይ ኣምላኽ ሰብ ምዃኑ ኣምላኽ ኣኽቢርዎ። ኩሎም እቶም ንኣምላኽ ዘፍቅሩ ግና ኩሉ ንሰናይ ከም መደቡ ተጸውዑ፣ ኩሉ ንሰናይ ከም ዝድግፎም ንፈልጥ ኢና ኢሉ። ስለዚ ኣብ መወዳእታ እንታይ ኢሉ? እዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ስለ ቃላቱ እግዚኣብሔር ዝተመስገነ ይኹን። ብሓቂ ምስ ዕለታዊ መነባብሮና ተተሓሒዙ ዝኸይድ እዩ። ግዜ ረኺብና ደጊምና እንተንቢብናዮ ብጣዕሚ ጽቡቕ እዩ። ስለዚ ብተን ዘለዋና ቁሩብ ሎሚ ግዜ ወሲድና ኣለና። ኣብተን ዘለዋና ግዜ ግን ሎሚ ካብ መጽሓፍ ሮሜ ምዕራፍ 8 እዚ ተማሂረ፣ እዚ ተረዲአ፣ እዚ ኣስተውዒለ ንብሎ ነገር ተሎ ቅድሚያ ማዕረ ማዕሪኡ ኸዓ እዚ ሓሳብ እዚ ኣይተረዳእንን ንብሎ እንተሎ ከም ፍቓድ እግዚኣብሔር እቲ መድረኽ እቲ ዓውደ ምህረት ናይ ጉባኤ እዩ። ኣራይ ንቐጽል በሉ፣ ግዜና ንጠቐመሉ። ኣቦ መርጌታ። ኣቤት ሳሚ። ኣብዛ ክንመሃራ ዝጸናሕና እቲ ብዛ ፍቕዲ 22 መምህር ተኽለ ማርያም ሲ ብዛዕባ እታ ክትበርሃለይ እየ ደልየ። ኣራይ። ኣብታ ፍቕዲ 22 ሲ ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁርን ቅልውላውን ከም ዝሕዞን ንፈልጥ ኣሎና ኢሉ እሞ እዚኣ ኣብርህ ከተብሉለይ። እግዚኣብሔር ይመስገን። እንታይ ኢሉ? ካብ 18ን 19ን ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ ኢሉ እዩ ጀሚሩ ዘሎ ሃዋርያ ቅዱስ ጳውሎስ። ከምኡ ኸዓ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝምዕድ ዘሎ ክብሪ ከም ዘይመዓራረዮ እፈልጥ ኣለኹ ኢሉ። እቲ ፍጥረት ንኸንቱ ተገዚኡ ኣሎ፣ ስለቲ ብተስፋ ዘግዝኦ እዩ እምበር ብፍቓዱስ ኣይኮነን እሞ፣ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ ኢሉ። ሕጂ ኣብ ቁጽሪ 21 እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ ኢሉ። ምኽንያቱ እንታይ ኢሉ ዘሎ ኣብ ቀዳማይ ቆሮንቶስ 13? ሕጂ ብዋግዋጎ ንርኢ ኣለና ኢሉ። ኣብቲ ስጋ ከሎ፣ ኣብቲ ደቂ ኣምላኽ ኣብዚ መሬት እዚ ዝኸፍልዎ ዋጋ፣ ዝኸፍልዎ ስደት፣ ዝኸፍልዎ ዝነብርዎ ናብራ፣ ኩሉ ነገር ሲ ቀሊል ነገር ኣይኮነን ማለት እዩ። ስለዚ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁር ቅልውላው ከም ዝሓዞን ንፈልጥ ኣሎና እሞ፣ ንሱ ጥራይ ኣይኮነን፣ ንሕና በኹርነት መንፈስ ዘሎና እውን መሰል ውሉድነትና ማለት ምድሓን ስጋና እናተጸበና ብውሽጥና ነስቆርቁር ኣለና እዩ። ስለዚ እቲ ኣብ ዕለታዊ መነባብሮም ኣብቲ ዕዮ ወንጌል ዝገጥሞም ዝነበረን እቲ ብኡ ምስ ሓለፉ ዝረኽብዎ ጸጋ ንዕኡ እናጠመቱ ዝጽወር እምበር ብስጋ ክትሪኦ ከለኻ መዓልታዊ ስደት፣ መዓልታዊ ማእሰርቲ፣ መዓልታዊ መግረፍቲ ቀሊል ነገር ኣይኮነን ማለት እዩ። ነቲ ዘይረኣዮስ ተስፋ ዝገብሮ ከመን ኣሎ፣ ብተስፋ ኢና ድሒንና ዘሎና እሞ ነቲ ዘይረአስ ተስፋ ምግባር እዚ ተስፋ ኣይኮነን ኢሉ ምስቲ ቅድሚኡን ምስቲ ዝሓልፍዎ ዘለዉ ዋጋ ንዑ እዩ ተስፋ ከይንቆርጽ ምእንቲ ክኸብደና ከሎ፣ ክጨንቀና ከሎ፣ ክጸበና ከሎ፣ ክንቅንዞ ከለና ሲ በዚ ከይንዕንቀፍ ምእንቲ ነዚ እንዳተዓገስና ናብቲ ዝመጽእ ክብሪ ንኽንጥምት እዩ እቲ ሃዋርያ ዝብሎ ዘሎ። በሪሃ ክትከውን ተስፋ ገብር ሳማ ሓውና። ብርህቲ እያ፣ ቃለ ሕይወት የስምዓልና። ኣሜን፣ ኣሜን። ሕራይ ካልኦት? ሕራይ ካልኦት ክሳብ ዝዳለዉ ተወሳኺ ሓሳብ ሓውና መምህር ተኽለማርያም ኣብዚኣ 22። እና ጽቡቅ ጌርኩም ገልጽኩም ብመጌታ ካብ ኣነ ላዕሊ ኣይብልን። ሕራይ ቃለ ሕይወት የስምዓልና። ኣሜን። ቃለ ሕይወት የስምዓልና ኣቦና። ሕራይ ግዜና ንጠቐመሉ። ኣነ ኣቦና ሓንቲ ህይወት እየ። እወ። ተረዲኣትኒ ኣላ፣ ግን ሞር ምዚ ዘለናዮ ክስታይ ክትገልጹለይ። እንታይ ይበሃል ሲ፣ ከምዚ ሕጂ ኣብ ቤተክርስትያን ዘብል ሰብስ መንፈሳውያን እዮም ዝጽውዑ፣ ሓቀይ ድየ? ከም ኣቕሽቲ፣ ከም ኩሉ ሲ ናይ መንፈሳውያን ብግሩፕ ክትሪኦ፣ ብጀነራል ክትዛረብ ከለኻ መንፈሳውያን ካብቲ ስጋዊ ክፍለ ከሎ፣ ከምዚ ናይ ሕጂ ኣብ ናይ ዓለም ስራሕ ክገብሩ ከለዉ ናይ ቤተክርስትያን እንተኮይኖም ኩሎም መንፈሳዊ ኢኻ ትጽዋዕ፣ ሓቀይ ድየ ዋላ ተጋግየ? እወ፣ ቀጽሊ ደሓነ። እወ፣ ሕጂ ሲ ከምኡ ሓደ ሓደ ሲ መንፈሳዊ፣ ሕጂ መንፈሳውያን እዮም ይበሃል። ሕጂ በዚ ዝተምሃርናዮ ግን በዚ ዝሪኦ ዘለኹ ሕጂ ኣብዚ ኩነታትናስ መንፈሳዊ ዝበሃል ሲ ከምዛ ተኽሉ ዝገለጸልና መንፈሳውያን ክትበሃል ከለኻስ ኩሉ ናይ ስጋኻ ኣሊኻ ብናይ ስጋ ዘይብልካ ክትከውን ኣለካ መንፈሳዊ ትጽዋዕ፣ ሓቀይ ድየ? ሕራይ፣ ከምታ ቃላ ህይወት ሓብትና፣ ከምታ ቃላ እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም ኢሉ። እወ። ሕጂ ከምዛ ዘላታ ንሓዛ። ሕጂ ጎይታና የሱስ ክርስቶስ ከኣ ብፍሪኦም ከተለልይዎም ኢኹም ኢልና። እወ። ኣብ ቤተክርስትያን ስለ ዘሎ፣ ኣብ ቤተክርስትያን ይቕድስ ስለ ዘሎ፣ ይሰብኽ ስለ ዘሎ፣ ይምህር ስለ ዘሎ፣ ይቆርብ ስለ ዘሎ፣ እዚ ጥራይ ውሉድ ኣምላኽ ከብለና ኣይክእልን እዩ። እሱ ምግባርካ ጽቡቕ ነገር እዩ፣ ግን ውሉድ ኣምላኽ ከብለና ኣይክእልን እዩ። እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም ኢሉ። እቶም ብስጋ ዘለዉ ንክርስቶስ ከስምርዎ ኣይክእሉን እዮም ኢሉ ማለት እዩ። ዋላ እንተደለይዎ፣ ዋላ እንተደለይዎ እቶም ብስጋ ዘለዉ ጠቒሰዮ ነይረ። ሳምሶን እኮ ጸጋ በረኸት በረቓ ዝተዋህቦ ዓቢ ናይ ኣምላኽ ሰብ ብመንፈስ ቅዱስ ኣምላኽ ዝምራሕ እዩ ነይሩ ማለት እዩ። ልክዕ ከምታ ድራይቭ ክንገብር ከለና ካብታ መስመር ሓንቲ ሚሊም ተወፂእና ኣብ ሓደጋ ንኣቱ፣ ኣብ መንፈሳዊ ህይወት ከዓ ልክዕ እዩ። ስፕሪቹዋል ፓዝ እዮም ዝብልዎ ማለት እዩ። ከምዚ ናይ ባቡር ሓዲድ ማለት እዩ። ሕጂ ኣብ ቤት ኣምላኽ ስለ ዘሎ ጥራይ መንፈሳዊ ሰብ ጽቡቕ ኣሎ ከተጸዋዕና እኮ ክስቶ እኮ መንፈሳዊ እዩ፣ ክስቶ እኮ መንፈሳዊት እያ፣ ቤተክርስትያን ትኸይድ እያ፣ ቤተክርስትያን እኮ ከይዱ እዩ፣ ከም ዝገብር እዩ ይበሃል እዩ። ጽቡቕ ነገር እዩ፣ እሱ ከዓ ሕማቕ ነገር ኣይኮነን። ግን ሕጂ እንታይ ኢና ንበሃል ዘለና? እቲ ናይ ውሽጢ ሰብ ከምቲ ኣምላኽ ንደልዮ ክንከውን ክጅምር ከሎ እንታይ ኢሉ? እቶም ብክርስቶስ ዘለዉ ኩነኔ የብሎምን ኢሉ ጀሚሩ ማለት እዩ። ስለዚ ምስ ወደአ፣ ምስ ከደ ብ 15 ከዓ እንታይ ኢሉ? እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም። ናይ ብሓቂ። እወ። ስለዚ እግዚኣብሔር መስገን እቲ ብጀነራል ከምኡ ዝበሃል ጽቡቕ ኣለኺ፣ ጌጋ ኣይኮነን። ሕጂ እቲ ንምሃሮ ዘለና ግን ንሓደ ሰብ መንፈሳዊ ክንብሎ ከለና ኣብ ምንታይ ተመርኩሽና ኢና? ብቓል እግዚኣብሔር መሰረት። ስለዚ ምናልባት ትረኣየና ትህሉ። ስለዚ ኢሉ ማለት እዩ። እዚኣ ኣብ 14ን 5ን ዘሎ። እወ፣ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ኢሉ። ያ። እወ፣ እዚኣ እግዚኣብሔር ንምንታይ ኣቦና ተርሒ እወ። እቲያ ሕጂ ንዓና ንሕና እዚኣ ተማሂርና ዘለናስ ናይ ብሓቂ ቨሪ ኣስተንቲናያ ብጣዕሚ ኣገዳሲት ካ ኮይና ተረኣያትኒ። ስለምንታይ ከምዛ ዝበልኩማ ብሽም ቀሺ ኮይኑ ኣብ ቤተክርስትያን ኣትዩ ኣይኮነን መንፈሳዊ ዘብላ። ከምዚ መምህር ተኽሉ ዝገለጸልና ንሕናስ ከነለልስ ክንፍትን ኣለና። ከም ዝተምሃርናዮ ዘስተንትና ዘለኹ በዛ ሎሚ ምሸት ዝተምሃርናያ እሞ ንዓ እየ ከብል ደልየ ምፅያ ታሕቶ። ጽቡቅ ጌርክ፣ ጽቡቅ ጌርክ፣ ብጣዕሚ ጽቡቅ። ደቂ ኤሊ እኮ ካህናት እዮም ነይሮም፣ ኣብ ቤተ መቅደስ እዮም ነይሮም፣ መዓልታዊ እዮም መስዋዕቲ የቕርቡ ነይሮም ኢሉ። እቲ ቃል ኢልዎ ዘሎ ግን ደቂ ኤሊ ግና ደቂ ብልያል ነበሩ እሞ ንእግዚኣብሔር ከዓ ይፈልጥዎ ነበሩ ኢሉ። እወ። ግን ካህናት እዮም፣ ግን ኣብ ቤት እግዚኣብሔር ኣለዉ፣ ግን የገልግሉ ኣለዉ። ክሳብ ኣምላኽ ብኸቢድ መቕጻዕቲ ዝቐጽዖን ካብዚ ከምዚ የድሕነና ማለት እዩ። ኣሜን። እወ፣ ነቲ ንዓናሲ እዚስ ናይ ብሓቂ ምስ ዘለናዮ ኩነታት እየ ክስታይ ከብሎ ጸኒሐ ከስተንትኖ። ሓደ ሓደ ምእመናናት ዊንሲ ተመሪሕና ንኸይድ ኣለና እሞ ነዚታት ሲ ይምህረና እዩ። ብጣዕሚ ብኸመይ እየ ክስታይ ገይረ ኣስተንቲነያስ ኩሉ ግዜ ሲ ትኩራት ኮይንናስ ክንምርምርን ክንሓትትን ከም ዘለና ስቕ ኢልና ክንነብር ከም ዘይብልና። ብጣዕሚ፣ ብጣዕሚ እግዚኣብሔር መስገን። ኣብ ዝሓለፈ ግዜና እንታይ ርኢና ነርና? ጸጋ መንፈስ ቅዱስ ኣይረኣሪ፣ ጸጋ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ ይፈሪ። ፍረ መንፈስ ቅዱስ ከዓ ዝጭበጥ፣ ዝድህሰስ፣ ዝተሓዝ እዩ ማለት እዩ። ኣብ ህዋ ዝንበር ኣይኮነን። ስለዚ እቲ ሰብ ፍረ መንፈስ ቅዱስ ይፈሪ ዘሎ ካብተን ዝዛረበን ካብተን ዝገብረን እዚኣ ፍረ መንፈስ ቅዱስ ድያ ኣይኮነትን ከነለልያ ዋላ ሓንቲ ጸገም የብልናን። ሓደ ሰብ ንኣብነት ሓደ ሰብ እንድሕር ዝጻረፍ ኣልዩ እቲ ጸርፊ ፍረ መንፈስ ቅዱስ ከም ዘይኮነ ናይ ካልእ መንፈስ ከም ዘይኮነ ተረዲእና ኣሎ ማለት እዩ። ቃለ ህይወት የስምዓልና። ሕራይ መምህር ሳራ ክንሓፍ ኣቢልክና ኣለኻ? እዋ ኣቦይ መርጌታ፣ ቃለ ህይወት የስምዓልና። ሎሚ ዝተማሃርናዮ ትምህርቲ ተረዲእና ኣሎ ይመስለኒ ንዓይ። ግን ሓንቲ ሽግር ዘላ፣ መብዛሕትና ብእምነት ክንጸንዕ ዘይከኣልናስ ድሓር ክርስትና ድማ ክንቅበሉ ከለና፣ ኣብ መንጎ ዓለምን ንዓለም ጨሪሽካ ገዲፍካ ብዛዕባ ዘለዓለማውያት እንዳሓሰብካ ብተስፋ ብመንፈስ ቅዱስ እንዳተመራሕካ ምንባር ምዃኑ፣ እቲ ክርስትና እቲ ቅኑዕ መገዲ እዩ። ግን ኣብ መንጎ እቲ ክርስትያን ዝኾንና ይመስለና፣ ግን ንዓለም ድማ ከምዚ ሳምሶን ኣንቶ የተረድኡና ዝነበርኩም ክንመኖ ኣይከኣልናን። ወይ ድማ ጨሪሽና ክንገድፋ ዘይከኣልና ሰባት ንኦምሲ ከመይ ጌርካ ክተረድኦም ከም ትኽእል ገለ ሓሳብ ሲ ኣትሊስት ጥሙቕ ዝበለ እንታይ ሽሙ መረዳእታ ዝኸውን እንተትህቡኒ ደስ ምበለን። እግዚኣብሔር መስገን። እቲ ሓደ እቲ እምነትን ባህልን እንድሕር ተሓዋዊሱ ኣዝዩ ከቢድ እዩ። ካልኣይ ከዓኒ እንድሕር ምስቲ ቃል እግዚኣብሔር ተኾስኪስና እንድሕር ዘይዓቢና እቲ ቃልን ንሕናን እቲ ቃልን እቲ መምሕግናን በበይኑ ይኸውን እሞ፣ ስማዊ ክርስትያን ብሽም ክርስትያን፣ ሓብትና ብኣኽመይ ክትዝምረልና ኮላ ኣብታ ናይ ንስሓ መዝሙር፣ ካብ ሕፃ ባሕሪ ይበዝሕ ሓጢኣት ኢላ ክትዝምረልና ኮለና ሲ፣ ንዑ ዘስተንትን ነይሩ ማለት እዩ። ጎይታ ኢየሱስ ክርስቶስ ክብል ከሎ ግን እንታይ ኢሉ ዘሎ? ኣብ ማቴዎስ 5 ካብ 15 ክሳብ 13 ዘሎ ንስኻትኩም ብርሃን ኢኹም፣ ብርሃን ዓለም ኢኹም፣ ንስኻትኩም ጨው ዓለም ኢኹም ምስ በለ ነቲ ጽቡቕ ግብርኹም ሪኦም ነቲ ኣብ ሰማይ ዝነብር ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉ ማለት። ንኣብነት ዮሴፍ ኣብ ግብፂ ክነብር ከሎ ምስቲ ኩሉ እምነት ዘይብሎም ሰባት፣ ህላዊ ኣምላኽ ምስ ዘይፈልጡ፣ ቅድስና ምስ ዘይፈልጡ ሰባት ክነብር ከሎ በቲ ስርሑ፣ በቲ ተኣማንነቱ፣ በቲ ትጋሁ፣ በቲ ጽፈቱ ግን ኣምላኽ ምስኡ ነበረ እሞ ኩሉ እቲ ተካይዱ ኣብ ቅድሚኦም እግዚኣብሔር ሞገስ ይህቦ ነይሩ ማለት እዩ። ስለዚ መብዛሕትኡ ግዜ ንሕና ብኣፍና ክንዛረቦም፣ ብኣፍና ክንእርሞም፣ ከምዚ ዘይትገብሪ፣ ከምዚ ትግበሪ፣ ከምዚ ኣይግበርን እዩ፣ ከምዚ ኣብ ቤተክርስትያንና ዝግበር ማለት እዩ። ሓንቲ ሰብ መፂኣ ዘይትፈልጥ ቤተክርስትያን ብዘይ ነፀላ ክትመፅእ ትኽእል እያ፣ መጎልበቢ ዘይብላ ክትመፅእ ትኽእል እያ። ግን ንሓቕፋ፣ ንቕበላ፣ ከም ነፍቅራ ንገልፀላ፣ መቆምያ ንህባ፣ ኣብ ማእኸልና ኮፍ ነብላ። ምስ ተዘናግዐት፣ ኩሉ ምስ ተረድኣ ግን፣ "እዛ ጓለይ ሎሚ ጋሻ ኮንኪ ኢኺ እምበር፣ ድሕሪ ሕጂ ክትመፅእ ኮንኪ ከለኺ ግን ቤተክርስትያን ከምዚ ጌርካ እዩ ዝምፃእ፣ ከምዚ ተኸዲንካ እዩ ዝምፃእ፣ መጎልበቢ ሒዝካ እዩ ዝምፃእ።" ምፅእ ክትብል ኮላ ሆ ሆ እንድሕር ኢልናያ ግን ድሕሪኡ ኣይትምለስን እያ ማለት እዩ። ሕጂ እንታይ እየ ክብል ደልየ፣ እቶም ንከምዚ ዓይነት ንበረኸት ክንከውን እንተ ደኣ ኮይኑ፣ እቲ ናህና ህይወት ቅድሚ ምዝራብና፣ ቅድሚ ምስራሕናስ እቲ ናህና ህይወት ክንበብ፣ ከም ደቂ ክርስትያን ክንበብ ክኽእል ኣለዎ። መቃርዮስ ዓብይሲ ካብቶም ፓጋንስ ነቶም ክርስትያን ዘሳቕዩ ሰብ ከም ዝነበረ እዩ እቲ ታሪኽ ዝገልጽ። ደሓር ግን ነቶም ክርስትያን ክቕጥቅጦም፣ ኣምላኽ ዘይከሓድኩም፣ ጣዖት ዘይሰገድኩም ኢሉ ክቕጥቅጦም ክመጽእ ከሎ፣ ንሳቶም ግን ብፍቕሪ ይቕበልዎ፣ በቃ ብሓጎስ ይቕበልዎ። ክርድኦ ኣይከኣለን። ኣነ ክቐጥቅጦም እየ ዝኸይድ። እዞም ክርስትያን ዝበሃሉ ግን ኣብ ነንሕድሕዶም ዘለዎም ፍቕሪ፣ ብፍላይ ከኣ ኣነ ክመጽእ ከለኹ ዘርእዩኒ ፍቕርስ ክገልጾ ኣይክእልን እየ። ካብ ምንታይ እዮም ከምኡ ዝገብሩ ኢሉ ምስ ሓተተ፣ ክርስትያን ስለ ዝኾኑ በቃ ኢልዎ። ክርስትያን እንድሕር ኮንካስ ክሳብ ክንድኡ ተፍቅር ትኽእል ኢልዎ። እወ፣ ሽዑ እቲ መዓርጉ ደርብዩ፣ ኣነ ካብ ሎማዓንቲ ክርስትያን እየ ኢሉ ማለት እዩ። ስለዚ እቲ ነቲ ጽቡቕ ግብርኹም ርእዮም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉ። ስለዚ ብናብራና፣ ብትዕግስትና፣ ብዓቕልና ከነረድኦን ቅድሚ ምዝራብና ማለት እዩ። እዚ ውፅኢታዊ ማለት እዩ። ሓደ ካብቲ ብዙሕ ሓደ ማለት እዩ። ቁሩብ ተንኪፈያ ኸውን ተስፋ ገብር መምህር ሳራ። ብጣዕሚ ቴንክ ዩ ኣቦይ መሪ። ሕራይ ቃለ ህይወት ካልኦት? የስምዓልና። ኣሜን፣ ኣሜን። ሕራይ ካልኦት? ሕራይ እሞ እቲ ግዜና እውን ይቃረብ ኣሎ እሞ፣ ድሕር ካልእ ሕቶ ወይ ርእይቶ ዘይብልና፣ ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምሕረት ብኽብሪ ይዕድም። ሕራይ፣ ብመጀመርያ ክብርን ምስጋናን ንመድሃኒ ዓለም ይኹን። ሓውና መምህር ተኽሉ ድማ እግዚኣብሔር ዘመን ኣገልግሎትካ ይባርኽ፣ መመሊሹ ድማ ምግላጹ የብዝሓልካ። ኣሜን። ናይ ብሓቂ ብሩህ ነገር፣ ጽቡቕ ነገር፣ መወከሲ ዘለዎ ጌርካ ኣብሪህኻልና፣ ምሂርካልና፣ ገሊጽካልና ኢኻ እሞ፣ ንዓኻ ዘመን ኣገልግሎትካ ይባርኽ። ንሕና ድማ ከምቲ እተምሃርናዮ ብመንፈስ ክንዓቢ እግዚኣብሔር ይሓግዘና። ከምኡ እውን ኣቦና ኣቦይ መርጌታ ቃለ ህይወት የስምዓልና። መዝሙር ዝዘመርኪ ጓልና ሄቨን፣ ዝማሬ መላእኽቲ የስምዓልና። ኩሉ ግዜ ድማ ክትዝምርሉ የንብርኪ። ብንእስነትኪ ጀሚርኪ ኣለኺ እሞ ክሳብ ሽምግልናኺ፣ ክሳብ ዕብየትኪ ድማ ኣብ መዝሙር ንኣምላኽ እናስመርኪ ክትነብሪ እግዚኣብሔር ጸጉኡ የብዝሓልኪ። እቶም ኩልኹም ኩልኽን ነታ ምዕራፍ ዘንበብኩም ዘንበብክን፣ ነታ ተዘመረት መዝሙር እውን ብጽሑፍ ካብ ርሑቕ ዝለኣክን ኩን፣ ከምኡ እውን ኣብዚ ብዙም ዘለኹም፣ ነታ ምዕራፍ ትኹን ነቲ መዝሙር እዚ ተረዲእኒ ወይ ድማ እዛ መዝሙር ምስዚ ምዕራፍ እዚ ትኸይድ ኢልኩም ኩልኹም ኣበርክቶኹም ከተበርክቱ ዘምሰኹም ንኩልኹም እግዚኣብሔር ዘመን ኣገልግሎትኩም ይባርኽ። እቲ ክንመሃሮ ዘምሰና ናይ ብሓቂ ግልፂ እዩ። ኣብታ ቁፅሪ 1 ሲ እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን ምስ በሉ ሓውና መምህር ይኹን ኣቦና ኣቦይ መርጌታ ኣብሪሆሞ እዮም። ኣነ ግን ሓንቲ ቃል እየ ካብዚኣ ክወስድ ደልየ። ምክንያቱ ግዜ እንዳተጠቀመልና ንግዜ ዘይንጥቀመሉ፣ ግዜ እግዚኣብሄር ዝሃበና ኣብ ክንዲ ኣብ ረብሓና ኣብቲ ዘለኣለማዊ እነውዕሎ ግዜና እነባኽን ብዙሓት ኢና። ሕጂ ብክርስቶስ እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። እንታይ ዝብል ዘሎ? ሕጂ እዩ ዝብል ዘሎ። ጽባሕ ኣይኮነን ዝብል ዘሎ። ድሕር ጽባሕ ኣይኮነን ዝብል ዘሎ። ንዓመታ እውን ኣይኮነን ዝብል ዘሎ። ኣብ ቀዳማይ ቆሮንጦስ እውን፣ ይቕረታ፣ ካልኣይ መልእክቲ ጳውሎስ ናብ ሰብ ቆሮንጦስ፣ ኣብ ካልኣይ ቆሮንጦስ ምዕራፍ 6 እውን፣ ቁጽሪ 2፣ ብቕብልቲ ግዜ ሰማዕኹኻ፣ ብመዓልቲ ምድሓን ከኣ ረዳእኹኻ ይብል እዩ እሞ፣ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ድማ ሕጂ እያ። ሕጂ ትብል ቃል ክንጥቀመላ እዩ ዝግብኣና። ምክንያቱ ሎሚ ክንገብሮ፣ ሎሚ ክንፍጽሞ፣ ሎሚ ከነማልኦ ዝግብኣና ይሕደረለይ፣ ይጽንሓለይ ኢልና ካልእ እነቐድሞ ነገር ብዙሕ እዩ። ጽባሕ ናትና ኣይኮነትን። ሕጂ እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። ሕጂ ድማ ንሕና መዓልቲ ምድሓን ሕጂ ምዃና፣ ሕጂ ምስ ክርስቶስ ተሊና፣ ሕጂ ብመንፈሳዊ መገዲ ንመላለስ ተሊና እውን ኩነኔ ከም ዘይብልና እዩ እዚ ቃል ዘረድኣና ዘሎ። እሞ ዝያዳ ኣብ ምንታይ እየ ክጸቅጥ ደልየ? ንግዜ ሕጂ። ናብ ቤት ኣምላኽ እንዶ ንዑ ገና ኢና ዘለና። ናብ ቤት ኣምላኽ እንዶ ንኺድ ቆልዓ እየ ዘለኹ። ኣበይ ኢለዮ? ኣይበጻሕኽዎን። ብሕጂ ንዳሕራይ እናበልና እቲ ብመዓልታት ንእስነትካሲ ንፈጣሪኻ ዘክሮ ዝብል ቃል ረሲዕና፣ ሕጂ ሎሚ ንኻልእ ንጥቀመሉ ብዙሓት ኢና እሞ፣ እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። ሕጂ ምስ ክርስቶስ ተሊና፣ ሕጂ ብክርስቶስ ተሊና ኩነኔ የብልናን። ጽባሕ ምስ ክርስቶስ ክኸውን እየ፣ ጽባሕ ድማኒ ብክርስቶስ ክኸውን እየ ኢልና ግን ንጽባሕ ንሕና ኩንትራት የብልናን። ንጽባሕ ኢልና ነሕድሮ ነገር የብልናን። ጽባሕ እውን ሕጂ ትማሊ እኮ ነራ፣ ሕጂ ትማሊ ነራ። ይቕረታ፣ ሕጂ ጽባሕ ነራ። ተዘይተጠቒምናላ ትማሊ እውን ክትከውን እያ። እታ ጽባሕ ንብላ ዘላወና እውን ተዘይተጠቒምናላ እውን ክትሓልፍ እያ ማለት እዩ። እሞ ንግዜ ክንጥቀመሉ እቶም ሕጂ እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። እታ መዓልቲ ምድሓን እውን ሕጂ እያ። ድሓር ኣብታ መወዳእታ እየ ክኸይድ ደልየ፣ ኣብታ ካብ ቁጽሪ 35 ጀሚርካ ክሳዕ ፍጻሜ ሲ፣ ሃዋርያ ጳውሎስ ካብ ክርስቶስ፣ ካብ ፍቕሪ ክርስቶስ፣ ካብቲ ምስ ክርስቶስ ዘለኒ ሓድነትን ሕብረትን ሲ ዝፈልየኒ የለን ኢሉ 15 ዝኸውን ነገር እዩ ጠቒሱ። እዚ ኩሉ እዚ ሲ ካብ ክርስቶስ ክፈልየኒ ኣይክእልን እዩ ኢሉ። እዚ ብዙሕ ዝጠቐሶ ሃዋርያ ጳውሎስ ድማ ኣይፈለዮን፣ ሓቂ እዩ። ማእሰርቲ በፂሕዎ፣ መግፋዕቲ በፂሕዎ፣ መከራ በፂሕዎ፣ መወዳእታ ድማ ብሴፍ መስዋእትነት ሞት ድማ በፂሕዎ። ክሳዕ እታ ዕላተ ሞት ግን እቲ ኩሉ ዝዘርዘሮ ናይዛ ዓለም እዚኣ ንሃዋርያ ጳውሎስ ካብ ፍቅሪ ክርስቶስ ክፈልዮ ዋላ ሓንቲ ኣይከኣለን። ሎሚ እግዚኣብሔር ይኽደነና እምበር ዘፍርሕ ዘይብልና ፈራሓት፣ ዝኣስር ዘይብልና እሱራት፣ ዝሰጉግ ዘይብልና ስጉጓት፣ ዓዲ ናፅነት፣ ዓዲ ኩሉ ከለና ባራዩ ዝኾንና ብዙሓት ኢና። ብሰንኪ እዚ ድማ ካብ ፍቅሪ ክርስቶስ ዝተፈለና፣ ካብ ፍቅሪ ክርስቶስ ዝረሓቕና ድማ ብዙሓት ኢና። ብሕልፊ ፍርሒ፣ ፍርሂ ዶ ይብል ኣሎ። ሎሚ እንዳ መድሃኒ ኣለም ተኸይድኩም ኢሎም ዘፈራርሑና ፈሪሕና ካብ እንዳ መድሃኒ ኣለም እግሪ ዘሕፀርና ብዙሓት ኣለና። ፍርሂ፣ ስደት፣ መከራ እናበለ ኩሉ ገሊፅዎ። እዚ ኩሉ ካብታ ምስ ክርስቶስ ኢየሱስ ዘላ ፍቅሪ ከቶ ክፈልየኒ ከም ዘይኮነሉሲ ኣርጊፀ እብል ኣለኹ። በቲ ኩሉ ዘፍቀረና ድማ ኣፀቢቕና ንስዕር ኢና። ክብሪ ንኣምላኽ ይኹን። ናብቲ ዘፍቅረና ኣምላኽና ብፍቅሪ እንተ ደኣ ቀሪብና፣ ፍርሒ ይኹን፣ ስደት ይኹን፣ ሴፍ ይኹን፣ ጥሜት ይኹን፣ ኩሉ ነገር መፂእና ኣኽቢብና ኣብ ዙርያና፣ እዚ ኩሉ እዚ ካብ ፍቅሪ ክርስቶስ ኣይፈልየንን እዩ ኢልና ኣብኡ እንተ ፀኒዕና፣ ክሳዕ ሞት እንተ ደኣ እሙናት ኮይንና፣ እቲ ኣፍቂርናዮ ዘሎና ኣምላኽና እንታይ እዩ ዝህበና? ዓወት ይህበና። በዚ ኩሉ በቲ ዘፍቀረና ኣፀቢቕና ንስዕር ኢና። እሞ እተን ክጠቀስክወን ክልተአን፣ እቲ ሓንቲ ሕጂ እዩ ዝብለና ዘሎ፣ ንግዜና ሕጂ ክንጥቀመሉ። በቲ ካልኣይ ድማ ዝኾነ ነገር ካብ ፍቅሪ ክርስቶስ ዝፈልየና ነገር ድማ ከም ዘየለ። ቅዱስ ኣቦና እኮ ብክንደይ ነገር ተኸቢቦም ከለዉ እዮም ካብታ ሕጊ፣ ካብታ ፍቅሪ ኣምላኽሲ ኣብኣ ደኣ ይመውት እምበር ኣነስ ናብ ካልእ ኣየብልን፣ ኣብኣ ክመውት ኣብኣ ክፀንዕ ድማ ጸሎት ግበሩለይ ኢሎም ተኸቢቦም ብመከራ፣ ተኸቢቦም ብጭንቂ ኣብ ጸቢብ ከለዉ፣ እቲ ኩሉ ከቢብዎም ዝነበረ ግና ካብቲ ፍቅሪ ክርስቶስ ክፈልዮም ኣይከኣለን። እሞ ናይ ዘመንና ናይ 21 ክፍለ ዘመን ኣርኣያ ዳግማይ ጳውሎስ ዝኾኑና፣ እዚ ጽሑፍ ነንብቦ ኣለና። ኣቦና ድማ ህያው ኮይኖም ዝንበቡ ድማ ኣርእዮምና እዮም። እሞ ንሕና ድማ ዝኾነ ነገር ክመጽእ ይኽእል እዩ። መቸም እግዚኣብሔር ይመስገን፣ ጋድ ብላስ ኣሜሪካ ኣብዚ ዘፍርሕ የብልናን። ኣብዚኣ ፍርሕና መሳቲ ትሻ ከይንስእን ሰባት ከይርሕቁና ከይንሕመ ጥራሕ እምበር ሴፍ ዘዋጣውጥ የለን፣ ኩናት ዝውርውር የለን፣ ወንጭፍ ዝውንጭፍ የለን፣ በትሪ ልዕሉ ዱላ ዝጎይ የለን። ፈሪሕና ዘለና ግና ብዙሓት ኢና። ግን ፍቅሪ ክርስቶስ ግን ካብታ ምስ ክርስቶስ ዘላህና ፍቅሪ ግና ክሳዕ ሞት እሙናት ኮይንና ክንርከብ ተባዓት ክንከውን ድማ እግዚኣብሔር ንኩልና ይሓግዘና። ኣብዚ እዋን ገለ ድማ እንታይ ኣሎ? ደሓን ግዜ ኣሎ እንድዩ? ገለ ኣቦታት እንታይ እዮም ዝብላ? ደሓን ኣብ ሓደ ንኾነሉ ግዜ እኮ ክመፅእ እዩ እብሉ። ግን ግዜና ግን ሕጂ እያ፣ ናብቲ ሕጂ ክመፅእ ደልየ። ግዜና ግን ሕጂ እያ። እዚ ሸቐጥ እዩ። ነቲ ዝመፅእ ግዜ ደቂ ግዜ ኣለዎ። ቀሺ ወልደ ትንሳኤ ሕጂ እዩ ግዜ፣ ሕጂ እየ ሓቂ ክገብር ዘለኒ፣ ሕጂ እየ ኣብ ፍቅሪ ክርስቶስ ክፀንዕ ዘለኒ፣ ሕጂ እየ ክፀንዕ ዘለኒ፣ ሕጂ እየ ዝኾነ እንተመፀ ካብ ፍቅሪ ክርስቶስ ዝፈልየኒ የለን ክብል ዘለኒ እምበሪ ንመፃኢ ኣለኹ ድየ የለኹን፣ ይሕደር ኣይሕደር፣ ነዛ ለይቲ እዚኣ እውን ውሕስነት የብለይን። እሞ ኩልና ድማ ከምኡ ኢና። እሞ ሕጂ ናይ ክርስቶስ ክንከውን፣ ካብ ኩነኔ ናፃ ክንከውን፣ ዝኾነ ይኹን ካብ ዝቐረበ፣ ካብ ዝረሓቐ፣ ካብ ንፈልጦ ዘይንፈልጦ፣ ካብ ፈታዊ፣ ካብ ዝኾነ ድማ ዝኾነ ነገር ካብ ፍቅሪ ኣምላኽ፣ ካብ ፍቅሪ ክርስቶስ ዝፈሊ እንተመፀ ድማ ንዮ ክንብሎ። ዋላ ሰብኣይ ብሰበይቱ፣ ሰበይቲ ብሰብኣያ፣ ውሉድ ብወላዲኡ፣ ውሉድ ብውሉዱ፣ ሓው ብሓፍቱ፣ ሓፍቲ ድማ ብሓዋ ካብ ፍቅሪ ክርስቶስ ክፍለ ዝኽእል ዋላ ሓደ የለን። ምክንያቱ እቲ ካባይ ኣብሊፁ ነብኡ፣ ነዲኡ፣ ንሰበይቱ፣ ንደቁ ወይ ንኻልእ ዘፍቅር ንዓይ ይበቅዕን እዩ ተባሂሉ እዩ። ቅድሚ ፍቅሪ ክርስቶስ ዝስራዕ ነገር ዋላ ሓደ የለን። እሞ ብኸምኡ ክንነብር እግዚኣብሔር ንኩልና ይሓግዘና። እታ እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። ሕጂ ድማ ናይ ኣምላኽ ኮይንና ክንርከብ ድማ እግዚኣብሔር ንኩልና ይሓግዘና። ደጊመ ንኩልኩም እግዚኣብሔር ዘመን ኣገልግሎትኩም ይባርኽ። ካብዚ ጉባኤ እዚ ንረብሕ ክንህሉ፣ ብመንፈስ ክንዓቢ፣ ንዓቢ ክንህሉ ድማ እግዚኣብሔር ንኩልና ይሓግዘና። መደብና ብጸሎት ክንዓጹ፣ ኩልና ንጸሎት ሓንሳብ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉ ንዝኽ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተክርስትያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ንኹሉ እትኽእል እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ዝረሓቐ ዝቐረበ፣ ዓቢ ንእሽተይ፣ ዝኾነ ነገር ካብ ፍቕርኻ ዝፈሊ፣ ካብ እምነትና ዘጉድል፣ ካብ መገድኻ ዘውፅእ፣ ካባኻ ዘርሕቕ ኩሉ ነገር ኣርሕቐልና፣ ትሕቲ መዓሙቕ የእትወልና። ሕጂ ምሳኻ ጀሚርና ክሳዕ ብህይወት ዘለና ድማ ጉዕዞና ምሳኻ ክኸውን፣ ጉዕዞና ምሳኻ ክውዳእ ድማ እስኻ ሓግዘና። ዓለም ካባኻ ክፈልየና እትደልዮ ነገር ብዝቐረበ ብዝረሓቐ ከም ሓልዮት ከም ደለይቲ ጽቡቕካ ኣምሲላ እናለኣኸት ካባኻ ክፈልየና ዝኽእል ብዙሕ ነገር ከተእንግደና ትኽእል እያ እሞ ንኹሉ ረጊጽና እቲ ምሳኻ ዘሎና ፍቕሪ ኣጽኒዕና ክንሕዝ ሓይሊ ሃበና። ነዚ ክንክሎ ነዚ ክንሰግሮ ድማ ኣይትፈለየና። ከምቲ በቲ ንሱ ዝህበኒ ክርስቶስ ሓይሊ ሲ ንኹሉ እኽሎ ኣለኹ ዝበለ ሃዋርያ ጳውሎስ፣ ንሕና ድማ ንኹሉ ክንክሎ ንኹሉ ክንሓልፎ ኣይትፈለየና። ጽላልካ ኣውድቐልና። ምእንታኻ ምእንቲ ስምካ ድማ ክሳዕ ሞት እሙናት ኮይንና ክንርከብ ድማ ንስኻ ሓግዘና። ስለዚ ጉባኤ እዚ ነመስግነካ። ናይዚ ጉባኤ እዚ ተኻፈልቲ ስለ ዝገበርካና ድማ ነመስግነካ። ምክፋል ጥራሕ ደይኮነ ግና ኣብ ሰማያዊ ጉባኤ ከካፍለና ክሳዕ መወዳእታ ድማ ኣብ ፍቕርኻ ከጽንዓና ንስኻ ሓግዘና። ከምዚ እናደለዩ ዝሰኣኑ ድማ ሃበልና። ንዓና ንዝሃብካና ድማ ተጠቀምቲ ግበረና። ጾምና ባርኸልና፣ ቀድሰልና። ንስኻ እትሪኦ፣ ንስኻ እትቕበሎ ጾመ ድሕነት፣ ጾመ ምሕረት ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብዛ ሰዓት እዚኣ ኣብ ስቓይ፣ ኣብ መከራ፣ ኣብ እህህታ፣ ኣብ ጥምየት፣ ኣብ ቤት ማእሰርቲ፣ ኣብ ሕማም፣ ኣብ መከራ፣ ኣብ ጭንቂ ዘለዉ ብዙሓት ኣለዉ እሞ ንኹሎም ድማ ካብቲ ዘለዎ እግዚኣብሔር ኣምላኽና መዋፅእቲ ፍጠረሎም። ዝወለድናዮም ኩሎም ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይኮኑ ኣይትሃበና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና። ምሳታ ኣግርቲኮ ኣይማቲከ፣ ኣቡነ እዝራ፣ ክፍለ ማርያም፣ ወለተ ሚካኤል፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ። እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት፣ ሰራዬ ኃጢአት ደምሳሴ አበሳ፣ ወልዱ ለቡሩክ ከሣቴ ብርሃን፣ አንትሙ አበው ካህናት ወአበው ዲያቆናት፣ ዕሩያን ሣህለ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረስየነ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕፅፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብፅሓዮ። ንኩልኹም እግዚኣብሔር ኣገልግሎትኩም ይቀበል። ብሩኽ ለይቲ ይግበረልና። ኣሜን። ቃለ ህይወት የስምዓልና ኣቦታትና። ኣሜን። ንኩልና። ኣሜን። ቃለ ህይወት የስምዓና ኣቦታትና። Thank you። ደሓን ዕደሩ። Thank you። ብሩኽ ለይቲ ንኩልና። ብሩኽ ለይቲ። ኣሜን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓና። ብሩኽ ለይቲ። ኣሜን። ንኩልና። ኣሜን። ተበርኩም። የስምዓልና ኩልኹም። ኣሜን። ኣሜን። ደሓን ሕደሩ። የቐንየልና ኣቦና፣ ብሩኽ ለይቲ። ቃለ ህይወት የስምዓልና። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህብዎ ኣገልግሎት ኣብ ዘዘለኹሞ ኾንኩም ግዜኹም ኣወሃሂድኩም ብጥብዓትን ብኣንቃዕድዎን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱን ደገፉን ረድኤቱን ዝኾነልና፣ ንዝመጽእ ጉባኤ ኸዓ ብደሓነ ሰላም ዓቂቡ ከምዚ ክንሳተፍ ናቱ ቅዱስ ፍቓድ።